ናይ ባሕሪ ጉዳይ ድሕሪ ስርዓት ህግደፍ ምውዳቕ እምበር ሕጂ ትፅቢት ከይትገብሩ ኢልዎም ማለት። እኛ ለብዙ ዓመታት ከነበርንበት መሬት እየጠፋን፣ በኃይል እየተሰደድን፣ እስራት ያለ ፍርድ፣ ገደብ የሌለው ወታደራዊ ግዳጅ። ህዝቢ ትግራይ እኮ ነቲ ዘጓነፎ ናይ ኣብይ ኣሕመድ ሰራዊት ኣይኮነን ፀገሙ ነይሩ። እቲ ብሕቑኡ ዝወቕዖ እዩ። ብሕቖኦም ዝወቕዖም ከዓ ስርዓት ህግደፍ እዩ ነይሩ። ሕጂ እታ ኣብ ኢትዮጵያ ዝቃለሱ ኣለዉ ትብል ነጥቢ ቁሩብ እርም ኣብላ ማለት እዩ። ማለት ኧረ ኣብ ኢትዮጵያ ዝርከቡ ኣሕዋት ዶ ክብለና? ኣብ ኢትዮጵያ ዝርከቡ ሕጂ ንሶም ህግደፍ ቁፅሪ 2 እንድዮም ኢሎምና፣ ንሶም ከዓ ብልፅግና ቁፅሪ 2 እንተኢልካዮም ፅቡቅ እዩ ማለት እዩ። ብዓብዩ ግን ደሓን ሕጂ ከም ሓደ ፕሮግራምን ሕገ ህንፃን ጌርና እንተወሲድናዮ ሃብተ፣ እዚ ሰነድ እዚ ናብ ህዝቢ ክወርድ የብሉን ዝብል እዩ መምርሒ ዘለዎም ማለት እዩ። ህላዌአን ከይቀመጥካ፣ ህላዌአን ከይቀበልካ፣ ወረ ብኣንፃሩስ ከማን ብእውጅ ዝበልዎ ኩለን ፖለቲካዊ ውድባት ክመርሑ ዝፀንሑ ሲቪክ ማሕበራት ይኹኑ ውድባት ከተማታት ህግደፍ ቁፅሪ 2 እዮም ኢሎም ኣጠሚቖም። ነዚ ከይኣረሙ ምስ ፖለቲካዊ ውድባት ዝግበር ዝህሉ ፍልልያት ብስልጡን ኣገባብ ዘተ ምፍታሕ ይብል ኣሎ። መንግስቲ ህግደፍን መንግስቲ ብልፅግናን ዘለዎም ግርጭት ብዘየገድስ፣ እዚ ብኤርትራ ዘሎ መንግስቲ ከም መንግስቲ ካብ ሰብኣውነት ተበጊሱ እንታይ ገይሩ ክሳብ ሕጂ ትብል ነጥቢ እያ ትምለስ ዘለዋ ማለት እዩ። ሰላም ጥዕና ይሃበልና ዝኸበርኩምን ዝኸበርክን ሰማዕትን ተኸታተልትን ናይ ረድሲ ኤረይ። መደብና ከምቲ ኩሉ ግዜ ከዓ ሎማዕቲ እውን ጀሚርናዮ ኣለና፣ መፂና ኣለና። እንኳዕ ደሓን መፃኹም ክቡራት ኣሕዋት። መርሓባ ሃብተ፣ ከመይ ቀኒኻ? መዝሙር ከመይ ትቕኒ? መርሓባ መርሓባ፣ ከመይ ቀኒኹም ኩልኹም? ሃብተ ነፀረኣብ፣ ሰላም ኢና፣ መስገን ኣምላኽ። ከመይ ኣለኹም? ሰላም እዩ፣ ኩሉ ሰላም እዩ። ነፀረኣብ ቁሪ ከመይ ኣሎ? ይግደፍ። ትማሊ ደዊለልካ ኣጋጣሚ ፉፉፍ እናበልካ መይተ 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 ትብል ነርካ ቁሪ። እወ ብጣዕሚ ቁሪ። ንፋስ ነይሩ፣ ንፋስ ብጣዕሚ በርቲዑ ኣሎ። ንሕና ከዓ መዓት ሃሩር ኮይኑና ኣሎ። ዋይ፣ እዚ ትማሊ በረድ ኣይመፀን ቀኒዩ፣ ሕጂ ትማሊ መፂኡ። ዳሕራይ ንፋስ ተሓወሶ ስለ ዝኾነ ብጣዕሚ ሕማቕ እዩ። እወ፣ እቲ ስነው ሕማቕ እወ። እዩ። ንፋስ ተልዎ። ንፋስ ስለ ዝወስዶ ፅፍዒት ይፀፍዓካ። ያ። ሕራይ እሞ ከምቲ ዝበልክዎ መደብና ንምጅማር፣ ዝኸበርኩምን ዝኸበርክን ሰማዕትን ተኸታተልትን ናይ ረድሲ ኤረይ፣ ካብ መጀመርያ ክሳብ መጨረሻ ከዓ ምሳና ሓቢርኩም ንክትፀንሑ ሎሚ እውን ደጊምና ንላቦ። ናብ ካልእ ክባፃሕ እውን ሼር፣ ላይክ ምግዳፍ ኣይትግደፉ ኢኹም። መእተዊ ትህልወና መስለኒ። ኣለሃኒ ቃለርካ። ኣይሳኣኒ። ኦኬ። ሓራይ እሞ ብኣኻ ንጅምር ኢና። ኣያ። እዋ፣ ኣታ ኣደልዲልካ ኣሎ መሲልካያ ኸዓ። እወ፣ እናፈርሐ እዩ ዝብላ ዘሎ፣ እናፈርሐ። እናፈርሐ፣ ኣይለመዳን ኣሎ፣ ኣይለመዳን። ትልመዳ፣ ትልመዳ ሕጂ ደኣ። ኦኬ፣ ብዝኾነ እዚ ሎሚ ኣብዚ ሰሙን እዚ ብጣዕሚ ዓብዪ ኣጀንዳ ኮይኑ ዘሎ እዚ ናይ እስራኤል ብሶማሊላንድ ኣፍልጦ ናይ ሃገር ኣፍልጦ ምሃባ እዩ ማለት እዩ። ሕጂ እዚ ናይ ሶማሊላንድ ኣፍልጦ ምሃብ ማለት እንታይ እዩ ዕላምኡ እንተልና፣ መቸም ናይ ብሓቂ ንቐርኒ ኣፍሪቃስ ንሰላምን ምርግጋእን ክኸውን እዩ ኢልካ ዝእመን ኣይኮነን። መቸም ዝተፈላለዩ ኣካላት ነዚ ተቃዊሞሞ ኣለዉ። ሕብረት ኣፍሪቃ ብዓብዩ ማለት እዩ። ሃገራት ኣዕራብ ከዓ ዳርጋ ብምሉአን ክበሃል ይከኣል። ኤርትራ እውን ኣካል ናውትያ ማለት እዩ። እስራኤል ሕጂ ብዛዕባ ጉዳይ ፈለስጢን፣ ንፈለስጢን ኣፍልጦ ሃገራውነት ዘይሃበት ሃገር ብዛዕባ ሶማሊላንድ ኣፍልጦ ክትህብ ከላ ብጣዕሚ ፍትሓዊት ስለ ዝኾነት ድያ ዝብል ሕቶ ንምምላሽ ቀሊል ይመስለና ኣነ ማለት እዩ። ምክንያቱ ጉዳይ ፈለስጢን ክሳብ ሕጂ እቲ ንፈልጦ ስቃይን መከራን ዘሕልፍ ዘሎ ህዝቢ እዩ። ምእንቲ ናይ ፈለስጢን ሃገራውነት ከዓኒ ቃልስታቱ ክሳብ ሕጂ የካይድ ኣሎ። ነዚ ዓምፂፃ ሒዛ ዘላ ከዓ እስራኤል እያ ማለት እዩ። እንተኾነ ግን ጥር ኢላ ሕጂ ኣብ ሶማሊላንድስ ንሶማሊላንድ ናይ ሃገር ኣፍልጦ ሂባላ ማለት እዩ። ብዝኾነ እዚ መምክን ኣብ ዓብይ ቅልውላው ክፈጥር ይኽእል እዩ ኣብ ቀርኒ ኣፍሪቃ ኢልካ ክረአ ይከኣል እዩ ማለት እዩ። ሕጂ እስራኤል ጥራይ ንበይና ድያ ዝብል ነገር መምክን ከዛርብ ይኽእል እዩ። ብዘይ ናይ ምምኽኻር ናይ ኣሜሪካ ናይ በዓል ኤሮጳ ከምኡ ዶ ክትገብር ትኽእል እስራኤል ዝብል ነገር ዘካትዕ እዩ ማለት እዩ። ግን ከይዱ ከይዱ በቃ ንቀርኒ ኣፍሪቃ መምክን ናብ ሓድሽ ቅልውላው ከእትዎ እዩ ኢልካ እዩ ዝረአ። ምክንያቱ ቀሊል ኣይኮነን እዚ ጉዳይ እዚ። ሕብረት ኣፍሪቃ ቅቡል ኣይወሰደን ኣሎ፣ ሃገራት ዓረብ ቅቡል ኣይወሰደን ኣለዋ። ኤርትራ እውን ኣካል ናይተን ቅቡል ዘይወሰዳ እያ ኮይና ዘላ። ስለዚ ንቀርኒ ኣፍሪቃ ሓድሽ ቅልውላው ዝፈጥር ተርእዮ ምዃኑ ጥራይና ክንሕዝ ንኽእል ማለት እዩ። ያ፣ ዋላ ንሱ እውን እኮ ንትራምፕ ክውከሶ እየ፣ ክሕብሮ እየ፣ ገለመለ እዩ ዝብል ነይሩ። እቲ እንታይ ይበሃል፣ ከምታ ዝበልካት ከይተላዘቡ እውን ዝመፁ ይክኾኑ እዮም። ግን እንታይ ፀገም እሞ የምፅእ ንዓና ንኤርትራውያን? እንታይ ፅልዋ ህልወና እዚ ከም ሃገር ልእላዊት እንተኾነት ወይ ከዓ ተተቐበሎ? ሕጂ ንዓና ቅልው እንታይ እዩ? ሕጂ ቀርኒ ኣፍሪቃ ሳብ ቅልውላው ገፁ እንድሕር ኣትዩ መቸም ንኤርትራ ክትንክፍ እዩ ማለት እዩ። እዚ ፍሉጥ እዩ ማለት እዩ። ምክንያቱ በቲ ሓደ ወገን እታ ዓባይ ሶማል ኣላ ሓደ፣ ኣብ ርእሲኡ እውን እዘን ሃገራት ጎረባብቲ ንሶማል ዘለዋን ክመቃቀላ እየን። መምክን ኢትዮጵያ ኣብዚ ክትሕወስ ትኽእል ትኸውን፣ ኤርትራ ከዓ ኣካል ናይቲ ክትከውን እያ። ሃገራት ኣዕራብ እውን ኢደን ከእትዋ እየን። ስለዚ ቀርኒ ኣፍሪቃ እንተ ደኣ ኣብ ቅልውላው ኣትዩ ኤርትራ ኣካል ናይቲ ቅልውላው ክትከውን እያ ማለት እዩ። ያ፣ ናብ ዘይተደለየ ኩናት ክኣቱ ይኽእል እዩ። ያ። ሕራይ እሞ ናብታ ትቕፅል ሕቶ ኣብኣ ከለኻ ኪዳ፣ መቐፀልታ ኢልና ነርና ኣብታ ዝሓለፈት እዋን፣ እታ ናይ ኣሕዋት ኣብ ኣዲስ ኣበባ ዝቃለሱ ዘለዉ ናይ ግንባር ብርጌድ ንሓመዱ ዘውፅወን ኣብዚ ሕጂ እዋን ርኢናያ ነርና ከም ሰነድ ክንቅፅላ ኢና ኢልና ግዜ ነዊሕ ስለ ዘይሃብናያ ኣብ ገለገለ። ስለዚ ንመቐፀልታ ቃል ኣቲና ስለ ዝነበርና ኣብ ናይ መጀመርታና ለኪምናያ ክንሓልፍ። መቐፀልታ ካብ ሰነዳት ዋዕላ ግንባር ብርጌድ ንሓመዱ እንታይ ትብሉና እታ ሕቶ ነይራ። ብዓንተዋ እውን እስከ መቐፀልታ ገለ ኢልካ ንሓልፍ እግረ መንገዳ። ሕጂ እታ ኣብ ኢትዮጵያ ዝቃለሱ ኣለዉ ትብል ነጥቢ ቁሩብ እርም ኣብላ ማለት እዩ። ማለት ኧረ ኣብ ኢትዮጵያ ዝርከቡ ኣሕዋት ዶ ክብለና? ኣብ ኢትዮጵያ ዝርከቡ ሕጂ ንሶም ህግደፍ ቁፅሪ 2 እንድዮም ኢሎምና፣ ንሶም ከዓ ብልፅግና ቁፅሪ 2 እንተልካዮም ፅቡቅ እዩ ማለት እዩ። ጠፋእና። እዋ፣ ሕጂ ብዝኾነ ግን እንታይ ከምኡ ነዚኣ ክእርም ፈቲነ። ብዙሓት ሰባት ተጋግዮም እንተኮይኑ ዘይትእርምዎም ዝብል ነገራት ስለ ዘምፅኡ፣ ካብ ህዝባዊ ሕቶን ካብ ሃገራዊ ሕቶን ወፂኻ ዝግበር ጉድለትን ተራ ጉድለትን ማዕረ ጌርካ ክረአ ዘለዎ ኣይኮነን። እንታይ ክብል ደልየ፣ እዚ ንሶም ሒዞሞ ዘለዉ መንገዲ ብጣዕሚ ንሃገራዊ ሓድነት ዝሸራርፍ፣ ልዕላውነት ዝሸራርፍ ስለ ዝኾነ ከም ተራ ጌጋ ጌርካ ክረአ ዘይብሉ ምዃኑ ብዙሕ ሰብ ክሕዘልና ንደሊ ማለት እዩ። ብዝኾነ ግን ሓደ ሕጂ እንታይ እዩ እቲ መቸም ዋዕላ ጌርና ኣለና ኢሎም ኣብቲ ዋዕላ ከዓ ሰነድ ኣውፂኦም ኣለዉ። ብቐዳማይ እንታይ ኢለ ነይረ ኣነ፣ እዚ ሰነድ እዚ ዕለት የብሉ፣ ንድፊ ድዩ ወይስ ኣብቲ ዋዕላ ፀዲቑ ዝወፀ ድዩ ክሳብ ሕጂ ንፁር ነገር የብሉን መጀመርያ ማለት እዩ። ብዓብዩ ግን ደሓን ሕጂ ከም ሓደ ፕሮግራምን ሕገ ህንፃን ጌርና እንተወሲድናዮ ሃብተ፣ እዚ ሰነድ እዚ ናብ ህዝቢ ክወርድ የብሉን ዝብል እዩ መምርሒ ዘለዎም ማለት እዩ። ናብ ህዝቢ ክወርድ የብሉን ዝብል መምርሒ ዘለዎም ማለት ብምስጢር ክትሓዝ ኣለዎ ዝብል መምርሒ ኣሎ። ሕጂ ሓደ መጀመርያ ዌብሳይቶም ክትኣቱ እንከለኻ መጀመርያ ሽምካ፣ ቴሌፎንካ፣ ገለመለ ኩሉ መሊእካ፣ ኣድራሻኻ ገለ መሊእካ፣ ገንዘብ ከፊልካ ኢኻ ትኣቱ መጀመርያ ማለት እዩ። እምበር እንተዳ ናይ ብሓቂ ፕሮግራም ኮይኑ፣ ፕሮግራም ሲ ሕጂ ንሓደ ህዝቢ ኢኻ ትህቦ። እቲ ህዝቢ ከዓ እቲ ፕሮግራም ኣፅኒዑ መርሚሩ ኣካል ናቱ ክኸውን ዶ ኣይክእልን እምነቱ ኣሕዲሩ ክውደብ ይኽእል ዶ ኣይክእልን ይጠቅም ፕሮግራም ማለት እዩ። ስለዚ ፕሮግራም ስለምንታይ ምስጢር ክኸውን ይድለ ዝብል ነገር፣ ምክንያቱ ካብታ ዌብሳይቶም ጀምር ማለት እዩ። ዌብሳይቶም ዕፁው እዩ። መጀመርያ ክትኣቱ እንተኮይንካ ሽምካ፣ ምሉእ ሽምካ፣ ኣድራሻኻ፣ ቴሌፎንካ ገለመለ እንዳመላእካ ካብኡ ከዓ ገንዘብ ከፊልካ ክትርኢ ጥራይ ኢኻ ትኽእል ማለት እዩ። እዚ ሓደ እዩ ማለት እዩ። ብዝኾነ ግን ኣብዚ ኖርወይ ዝተፈፀመ ዝያዳ ከነዕልል፣ ካብቶም ኣዲስ ኣበባ ዝኸዱ ሰለስተ ተወኪሎም ዝኸዱ ካብ ኖርወይ እውን ከም ሰቦም ሰለስተ እዮም ከይዶም ማለት እዩ። ስለዚ እቶም ተወኪሎም ዝኸዱ ምስ ተመልሱ ኣብ መንጎ እቲ ዝለኣኾም ባይቶን ኣብ መንጎኦምን ውጥጥ ተፈጢሩ ነይሩ ማለት እዩ። ዋ እቲ ዘምፃኹሞ ሰነድ ሃቡና ተባሂሉላ ምስጢር እዩ ከይወፅእ ስለ ዝተባሃለ ኣይንህበኩም ኢና ኢሎም ማለት እዩ። እቶም ተወኪሎም ዝመፁ ዝኸዱ ማለት እዩ። ዋ እሞ ንሕና ደኣ እሞ እንተ ደኣ ኣብ ዋዕላ ዝተሰነደ ሰነድ እንድሕር ዘይንርኢ ኮይና እንታይ ክንገብር ልኢኽናልኩም? ስለዚ ክንሪኦ እዩ፣ ከነንብበልኩም ጥራይ እዮም ኢሎሞም። ከነንብበልኩም እምበር ኣይንበኩም ኢና እዮም ኢሎሞም ማለት። ብዝኾነ ኣብቲ ባይቶ ብዙሕ ክትዕ ምስ ተፈጥረ ኣብ መጨረሻ በቃ እቲ ገለ ኣባላት ባይቶ ናይ ኖርወይ ጥራይ ንዓና ከም ኣባላት ባይቶ ጥራይ ዘይኮነስ ናብ ህዝቢ እውን ክወርድ እዩ ዘለዎ። ህዝቢ ደኣ እሞ እንታይ ፈሊጡ ክቃለስ ዝብል ሕቶ ምስ ኣልዓሉ በቃ እቲ ክትዕ እንዳረሰነ ምስ ከደ እሞ ሕራይ ደሓን ነቶም ኣባላት ባይቶ ናይ ኖርወይ ክንሰደልኩም ግን ከኣ ዝኾነ ህዝቢ ኣብ ኢዱ ክበጽሕ የብሉን፣ እንዳንበብኩም ጥራይ ክፈልጦ ግበሩ፣ ምክንያቱ ብምስጢር ክተሓዝ ኣለዎ ስለ ዝተባህለ እዮም ኢሎሞም ማለት። ስለዚ ሓደ ፕሮግራም ኢልካ ዘውፃእካዮ ስለምንታይ እዩ ካብ ህዝቢ ሕቡእ ክኸውን ዝድለ ዝብል ነገር፣ እዚ ጉጅለ እዚ ክሳብ ክንደይ ንዝኾነ ነገር ብምስጢር ክሕዝ ይደሊ ምህላው እዩ ዘርእየካ ማለት እዩ። ምክንያቱ ፕሮግራም መጀመርያ ክትቀርፆ እንከለኻ፣ ሓደ ፕሮግራም ክተፅድቕ እንከለኻ ሃብተ፣ ንህዝቢ ብነፃ ሂብካ፣ እቲ ህዝቢ ከዓ ኣንቢቡ ተረዲኡ መርሚሩ ኣካል ናትካ ክኸውን ይኽእል ዶ ኣይክእልን ወይ ከዓ ኣባኻ ክውደብ ይኽእል ዶ ኣይክእልን መታን ንምንፃር እዩ ማለት እዩ። ስለዚ ፕሮግራም ሲ ሕቡእ ዝኸውን ነገር ኣይኮነን። ሕጂ እንታይ ማለት እዩ? ብካልእ ኣዘራርባ ኣሸንኳይ ዶ ንፈታውስ ወይ ከዓ ንክቃለስ ኢልካ ተኣምኖ ህዝቢ ዋላ እውን ንፀላኢ ብነፃ ኢኻ ትህቦ ማለት እዩ። ንፀላኢ ንዝርጉሕ እንዲና ነርና ትዝክር እንዲኻ? እወ፣ ዋላ ሕጂ ነዞም ንህግደፍ ዝድግፉ ትብሎም ብነፃ እውን ክርእይዎን ክትዕድሎምን እዩ ዝግባእካ። ምክንያቱ ንስኻ ክሳብ ክንደይ ናይ ህዝቢ ሕቶ ሒዝካ ኣለኻ መረጋገፂ ስለ ዝኾነ ማለት እዩ። ስለዚ ኣብ ዓለም ተራእዩ ይፈልጥን እዩ እዚ ተመክሮ እዚ። ፕሮግራምን ሕገ ህንፃን ምስጢር ብምስጢር ክትሓዝ ኣለዎ፣ ናብ ህዝቢ ክዝርጋሕ የብሉን ዝብል እንታይ ምዃኑ እውን ኣይርዳእካን። ናይ ብሓቂ እዞም ሰባት እዚኣቶም ከመይ ዓይነት ንቃለስ ኣለና እንድሕር ዝብሉ ኮይኖም እንታይ ዓይነት ኣገባብ ቃልሲ እዮም ዝኽተሉ? ዋላ እዚኣ ምስ ምንታይ ኣዛምዳ መስለካ ሃብተ? ምስታ ውፉይ ሕቶታት መስ ኣቕረብካሉ ንስኻስ መን ኢኻ? ዓቃቢ ሰላም ዲኻ? መን ኢኻ ትሓተኒ ኢሉ ማለት እዩ። ኣነ ንህዝቢ ኤርትራ ይቃለስ ኣለኹ እንተ ኢለ ዝኾነ ካብ ህዝቢ ኤርትራ ክሓተኒ መሰል ኣለዎ ማለት እዩ። ዝኾነ ፖለቲካዊ እምነቱ ብዘየገድስ ዋላ ይህግደፍ ይኹን ኣነ ምእንቲ ህዝቢ ኤርትራን ንሕቶ ህዝቢ ኤርትራን ንምላሽ ይቃለስ ኣለኹ እንድሕር ኢለ ኣሚነ ዝኾነ ኤርትራዊ ፖለቲካዊ እምነቱ ብዘየገድስ ክሓተኒ መሰል ኣለዎ ማለት እዩ። ሕጂ ሓደ ሓደ ግዜ እንታይ ይሰሚዐ መስለካ፣ ዋላ ኣብዚ ንስኻ እንታይ ኣተወካ ብዛዕባ ግንባር፣ ኣባል ግንባር ዲኻ? ስለዚ ኣባል ግንባር ተዘይኮንካ ሕቶ ከተቕርብ መሰል የብልካን ይብሉ እዮም ማለት እዩ። ዋ ናይ ግድን ኣባል ግንባር ክኾን ዘለኒ ሕቶ ከቕርብ ማለት እዩ። ከም ዝኾነ ዜጋ ንህዝቢ ይቃለስ ኣለኹ ኢልካ ኣሚንካ ትቃለስ እንድሕር ሃሊኻ ኮይንካ ኣነ ክሓተካ መሰል ኣለኒ፣ ንስኻ ክትምልሽ ከዓ ግቡእ ኣለካ ማለት እዩ። ብዙሕ ሓደ እዚ ማለት እዩ። ስለዚ እዚ ሰነድ እዚ ሓደ መጀመርያ ሰነድ እዚ ንድፊ ድዩ ወይስ ኣብቲ ዋዕላ ፀዲቑ ድዩ ኣየነፅርን እዩ፣ ዕለት የብሉን። ካልኣይ ከዓኒ ብምስጢር ክተሓዘሉ ዝደለ ዘሎ ምክንያት እንታይ እዩ እዩ ሓደ ማለት እዩ። ስለዚ እዚ ብንፁር ክፍለጥ ኣለዎ። ብዓብዩ ግን ሕጂ ኣብዚ ገለ ሰነዳት ክትርኢ እንከለኻ ብቐዳማይ ኢልናዮ ነርና ማለት እዩ። ኣባል ናይ ኣብ ቤት ምኽሪ ንክትኣቱስ ከተማልኦም ዘለካ ረቋሒታት ዝብል ነገር ገሊኡ መቸም ንፖለቲካዊ ውድባት፣ ናፅነት ናይ ፖለቲካዊ ውድባት ዝግህስ እዩ ማለት እዩ። ገሊኡ ከዓ ነቲ ሲቪክ ማሕበራት እውን ዝግህስ እዩ ክትሪኦ ከለኻ ማለት እዩ። ሲቪክ ማሕበራት ናይ ግድን ኣይኮነን ኣብ ሜዳ ክወርድ፣ ሲቪክ ማሕበራት ናይ ግድን ኣይኮነን ንብረቱን ገንዘቡን ከፍልጠካ። ዋላ ውድባት እውን ኣብቲ ዕላማታት ኢኻ ትሰማማዕ ዳ እምበር ኣብ ገንዘብን ኣብ ንብረትን ኣብ ኣባላትን ኣይኮንካን ትሰማማዕ። ስለዚ ኣብቶም መትከላት ንኣብነት ሓደ ውድብ ኣባል ናይዚ ክኸውን እንተደልዩ እቶም ከማልኦም ዘለዎ ረቋሒታት ኣብ ግምት ወሲድካ፣ ኣብ ግምት ወሲዱ ብሓንሳብ ክትቃለስ ትኽእል ዘይትኽእልን ርኢኻ ብሓባር ትቃለስ ዳ እምበር ገንዘቡ፣ ንብረቱ፣ ኣባሉ፣ ምንቅስቃሱ፣ እዚ ኩሉ እዚ ነቲ ውድብ ጥራይ እዩ ዝምልከት። ስለዚ ሓደ እዚ ማለት ብዓብዩ ግን ኣባል ክኸውን ከዓ 2 ዓመት ዕድመ ዘለዎ ወይ ከዓ ተግባራዊ ምንቅስቃስ ዘለዎ ጉባኤ ዝገበረ ክኸውን ኣለዎ እዮም ዝብሉ ማለት። ሕጂ እዚ ግንባር ብርጌድ ንሓመዱ ይቃለስ ኣሎ ዘይቃለስን ካልእ ዘረባ ኮይኑ ንባዕሉ ኸ 2 ዓመት ገይሩ ድዩ? ስለዚ ንካልኦት ናይ 2 ዓመት ንጥፈታት ክጠልብ እንከሎ ንሱ ንባዕሉ 2 ዓመት ገይሩ ድዩ? ስለዚ ንስኻ 2 ዓመት እንድሕር ዘይመሊእካ ከመይ ጌርካ ንስኻ ንካልኦት ሕጊ ተውፅእ ማለት እዩ? ኣነ እኮ ሕጊ ከተውፅእ እንከለኻ ሃብተ ኣነ ዘማላእክዎ መጀመርያ ክኾን ኣለኒ ማለት እዩ። ስለዚ እዚ ግንባር ባዕሉ፣ እዚ ግንባር ብርጌድ ንሓመዱ ዝበሃል ንባዕሉ 2 ዓመት ዕድመ ዘይብሉ ግን ነቶም ኣብዚ ቤት ምኽሪ ናቱ ክኣትዉ እንተኮይኖም ጉባኤኦም ዝገበሩ 2 ዓመት ዝገበሩ ክኾኑ ኣለዎም እዩ ዝብሎም ማለት እዩ። ስለዚ ባዕሉ 2 ዓመት ዘይገበረ ንካልኦት 2 ዓመት ክገብሩ እዩ ዝጠልብ ማለት እዩ። ብዝኾነ እዚአን ክብል ብሕፅር ዝበለ ማለት እዩ። ሓው መዝሙር ኣብአን ትምላእ ኣለን። ሕራይ፣ ብዝኾነ ኣብቲ ኣቐዲሙ ዝቐረበ ጉዳይ ናይ እስራኤል ከምቲ ነፀረኣብ ዝበሎ፣ ነቲ ዞባ ዝቕይሮ መሰረታዊ ነገራት ኣለዎ። ሶማል ምምቕቓል፣ የመን ምምቕቓል ኣብዚ ሰዓት እዚ ንኣብነት ኣብ ዝሓለፈ ግዜ ገሊፅና ነርና። የመን ዳርጋ ናይ ሰለስተ ሃገራት ኢድ ምትእትታው ኣለዋ ኣብዚ ሰዓት እዚ። ስለዚ ከዓ ናብ ሰለስተ ምምቓላት ገፁ ዝኸይድ ኩነታት ኣጋጢሙ ኣሎ። ሶማል እውን ብተመሳሳሊ ሶማል ብፈረንሳ፣ ብጥልያን፣ ብእንግሊዝ ዝተገዘአት ሃገር ከም ምዃና መጠን፣ ንሳ እውን ናብ ከምኡ ዓይነት ዝኸይድ፣ ሶማላውያን እውን ንባዕሎም እንተሪእናዮም ድሕሪ ናፅነቶም ዝወሰደሉ ኣብታ ባንዴርኦም ሓሙሽተ ኮኸብ እዩ ዘለዋ። ሓሙሽተ ኮኸብ ኣብ ኬንያ ዘሎ ሶማላዊ፣ ኣብ ኢትዮጵያ ዘሎ ሶማላዊ፣ ኣብ ጅቡቲ ዘሎ ሶማላዊ ዝጠርንፈት ዓባይ ሶማል እዮም ድብሉ። እዛ ሕጂ ሶማሊላንድ ናይ ባዕላ መንግስቲ ኣቑማ ትኸይድ ዘላ ብናታ ድሌት ኣብ ሓንቲ ሶማል ምስ ኣሕዋትና ይሕሸና ኢሎም ኣብ ሓንቲ ሶማል ተጠርኒፎም ነይሮም እዮም። ይኹን እምበር እቲ ዝነበረ ስርዓት ናይ ሲያድ ባረ ኣብ ዓሌታዊ ቀቢላዊ ምምቓል እትዩ ንዕኦም ናብ ሓደጋ ዘእቱ ምስ ኮነ ድሕሪ ዝተነፋወሐ ኲናት ፀገምን ኣብ 91 እያ ካብኦም ተፈልያ። ስለዚ እቲ ናይ ሶማል ኣተሃላልዋ 35 ዓመት ዳርጋ ከም ኤርትራ ካብ ኤርትራ ዝሓሸ ስርዓት ኣለዋ። ናይ ፖለቲካዊ ምትኽኻእ ስርዓት ዘለዋ ምምሕዳር እያ፣ ግን ብዓለም ዝኾነ ተፈላጥነት ኣይረኸበን። ስለምንታይ ደኣ ሎሚ ተፈላጥነት ብእስራኤል ተዋሂቡ ወይ ከዓ ከምኡ ተደልዩ? ሕጂ እስራኤል ተፈላጥነት ክትህብ ንሶማል ኣብ ውሽጣ ንዘሎ ሕቶ፣ ማለት መሰል ርእሰ ውሳኔ ናይ ህዝቢ ፈለስጢን ዘይተቐበለት ሃገር፣ ግን ከዓ መሰል ርእሰ ውሳኔ ናይ ሶማሊላንድ ተቐቢላ ንርኢ ኣለና። እዚ ንናቶም ፖለቲካዊ ኣጀንዳ ዘርብሕ እምበር ንናይ ህዝቢ ሶማል ሰላምን ቅሳነትን ተደልዩ ኣይኮነን። ህዝቢ ሶማል ብውሽጦም ብናይ ባዕሎም ዓቕሚ ብምርድዳእ ሙሉእ ናጽነት ድዩ፣ ፌደሬሽን ድዩ፣ ኮንፌደሬሽን ድዩ፣ ምስቲ ዝጸንሐ ማእከላይ መንግስቲ ተረዳዲኦም ኣብ ሓደ ዝበጽሕሉ እዩ ንዕኦም ነባሪ ሰላም ዝህቦም። ከም ታሪኻዊ ኣመጻጽኦም ግን ኣካል ናይቲ መግዛእታዊ ምምቕቓል እዮም። ሕጂ ግን እስራኤል ቀንዲ ጠመተኣ ኣብ ጸረ ሑቲ ዝግበር ቃልሲ ቀንዲ ዝቐረበ ቦታ ናታ ናይቲ ኲናት ኣጀንዳ ንክኾነላ ዝወሰደቶ እምበር ንህዝቢ ሶማል ሓሊያ ወይ ከዓ ህዝቢ ሶማል ሰላምን ዲሞክራስን ህዝባዊ ዲሞክራሲያዊ መሰሉ ሓልዩ ማእከላይ ስርዓት ምስኡ ብዘየጋጩ ሕቶ ሃገርነት ንምምላስ ኣይኮነን። ንባዕላ እስራኤል ብዙሓት ሃገራት ከም ሃገር ዘይተቐበላ ሃገራት ኣዕራብ ኣለዋ እየን። ሕጂ እውን እንተሪእናዮ ብዙሓት ሃገራት እየን ንዓኣ ተቃዊመንኣ ዘለዋ። ስለዚ ካብ ናይ ግዜያዊ ረብሓ ናይ እስራኤል እምበር ካብ መሰረታዊ ረብሓ ናይ ህዝቢ ሶማል እዩ እቲ ውሳኔ ተወሲዱ ዝብል እምነት የብለይን፣ ብናተይ ርእይቶ ማለት እዩ። ካልእ ኣብቲ ቀንዲ ኣርእስትና ንምእታው ኣብ ዝሓለፈ፣ ኣብ ዝቕጽል ግዜ ክንቅጽሎ ኢና ኢልና፣ ምኽንያቱ ብዙሕ ስለ ዝኾነ ብሓደ መዓልቲ ክንውድኦ ኣይንኽእል ኢና፣ በበርእስቱ እናልዓልና ኢና ክንመያየጠሉ። ኣብዚ፣ ኣብ ተወሳኸፍቲ ናይ ሓው ነጸረኣብ ዘቐመጦ እዚ ሰነድ እዚ ከም ዝጸደቐ እዩ ዘረጋግጸልና። ምኽንያቱ ኣብ መጨረሻ ናይቲ ሰነድ ነዚ ሰነድ እዚ እንትርፎ ግንባር ብርጌድ ንሓመዱ ካልእ ናይ ምስትኽኻሉ መሰል የብሉን። ስለዚ ናብ ህዝቢ ንርእይቶን ሕቶን ኣይኮነን ዝወርድ። ከም ቅቡል እንወስዶ ሓደ ንድፊ ወይ ከዓ ቻርተር ወይ ፕሮግራም ናይቲ ውድብ እዩ፣ ናይቲ ግንባር ብርጌድ ንሓመዱ እዩ። እዚ ዋንነት እዚ ክንጸር ይግብኦ። ከመይ ክንጸር ዝግብኦ? ዕድሚኡ ከነጽር ይግባእ። ንኣብነት ካብ ሰሚናር ክሳብ ጉባኤ እንድሕር ኮይኑ፣ ጉባኤ ድሕሪ 2 ዓመት ወይ ድሕሪ ዓመት ወይ ድሕሪ 3 ዓመት ከነጽር ይግባእ። እዚ ጽሑፍ እዚ፣ እዚ ንድፊ እዚ ዕድመ ናይ ስልጣኑ ኣየነጸረን። እዚ እቲ መሰረታዊ ጉድለት። ካብ ጉባኤ ናብ ጉባኤ ወይ ከዓ ካብ ሰሚናር ናብ ጉባኤ ተባሂሉ ይቕመጥ እሞ፣ እንተ ደኣ ናይቲ ውድብ ስልጣን ኮይኑ፣ እቲ ውድብ ድሕሪ ዓመት፣ ድሕሪ 2 ዓመት፣ ድሕሪ 3 ዓመት ጉባኤኡ ክገብር ኢሉ ከዓ ይቐምጥ። እዚ ደረት ኣልቦ እዩ ተቐሚጡ ዘሎ። ካልኣይ፣ እቲ ነዚ ዘጽደቐ ኣካል ብጉባኤ ደረጃ ድዩ ወይስ ብሰሚናር እውን ከነጽሮ ይግባእ። እዚ እውን ኣየነጽሮን። ካልእ ሓደ ዓብዪ ነገር ዘቐመጡ ፖለቲካዊ ሓይልታት፣ ህላወ ፖለቲካዊ ሓይልታት ኣይኣምኑን እዮም። ምኽንያቱ ይጸንበራ እዩ ዝብል ኣብ ቁጽሪ 29 ኣብ ትሕቲ ክፍሊ ውደባ እዩ ዘሎ። እዝን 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 ቅጥዕታት ዘማልኣ ኣብቲ ባይቶ ሃገራት ይጽንበር እዩ ዝብል። ኣብ ምዕራፍ 8 ኣብ ኣገባብ ቃልሲ ድማ ኣብ ቁጽሪ 3 እንታይ ይብል? ኣብ መንጎ ፖለቲካዊ ውድባት ዝኽሰት ፍልልያት፣ ግርጭታት ንምፍትሑ ስልጡን ኣገባብ ቃልሲ ምኽታል ይብል። ህላዌአን ከይተቐበልካ፣ ህላዌአን ከይኣመንካ፣ ኣብ ግርጭታተን መፍትሒ ስልጡን ኣገባብ ምኽታል ምባል እንታይ ማለት እዩ? ንሕና ምስ ኩሉ ፖለቲካዊ ሓይልታት፣ ምስ ኩሉ ሲቪክ ማሕበራት ሓቢርና ክንሰርሕ በዝን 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 ድልዋት ኢና ክንዛተ ክንዲ ምባል፣ ህላዌአን ከየቐመጥካ፣ ህላዌአን ከየቐበልካ፣ ወረ ብኣንጻሩስ ከማን ብእውጅ ዝበልዎ ኩለን ፖለቲካዊ ውድባት ክመርሑ ዝጸንሑ ሲቪክ ማሕበራት ይኹን ውድባት ከተማታት ህግደፍ ቁጽሪ 2 እዮም ኢሎም ኣጠሚቖም። ነዚ ከይኣረሙ ምስ ፖለቲካዊ ውድባት ዝግበር ዝህሉ ፍልልያት ብስልጡን ኣገባብ ዘተ ምፍታሕ ይብል ኣሎ። ስለዚ ኣብቲ ፈተውትን ጸላእትን ኢልካ ከተቐምጥ እንከለኻ ሓደ ውድብ እቶም ፈተውትን ጸላእትን መነመን እዮም? ኩሎም ኣብዚ ሃገራዊ ቃልስና እጃሞም ዝጻወቱ ዘለዉ፣ ኣብ ትሕቲ ስርዓት ህግደፍ ኮይኖም ዝቃለሱ ዘለዉ፣ እዚኦም ፈተውቲ ናይቲ ቃልሲ እዮም። ጸላእቲ ኸ? ህግደፍ ብቐንዱ ኩሎም ንህግደፍ ዝዕንግሉ ሓይልታት ብውሽጢ ይኹን ብደገ ጸላእቲ ናይቲ ህዝባዊ ቃልስና እዮም። እዚ ኢልካ ከየነጸርካ ብድብድቡ ከምዚ ዓይነት ፕሮግራም ተራእዩን ተሰሚዑን ኣይፈልጥን። ስለዚ ሓደ ፈተውትን ጸላእትን ዘየነጸረ ምዃኑ፣ ዕድመ ፖለቲካዊ ስልጣኑ ናይቲ ውድብ ናይዚ ፕሮግራም እዝን ዘየነጸረ ምዃኑ፣ ኣብ ኣፈታትሓ ግርጭት ከኣኒ ህላዌአን ከይኣመንካ ነተን ፖለቲካዊ ሓይልታት ኣብ ኣፈታትሓ ግን ስልጡን ኣገባብ ምኽታል እዩ ዝብል ዘሎ። እስኪ ንርኣዮ። ብርጌድ ንሓመዱ ከም ግንባር ኣቑመ ምስ በለ፣ ምስቶም መቃልስቲ ዝጸንሑ እንታይ ኣገባብ እዩ ተኸቲሉ? ስልጡን ኣገባብ ምስ ዘተ ወይስ ብጓኖት ኣብ ዓዲ ሃገር ምእሳር? እትብሎን እትገብሮን ኣብ ሓድሕዱ ዝጋጨ እዩ። ስለዚ ስልጡን ኣገባብ ናይ ዘተ ዝኣምን ሓይሊ ነቲ ምስኡ መቃልስቱ ዝነበረ ሓይሊ ናይ ምዝታይ ዘይኮነስ ጎነጽን ሓይልን ተጠቒሙ ኣፉ ክዓጹ እዩ ፈቲኑ። ልክዕ ከምታ ሜዳ ኤርትራ ካብ ሓደ ውድብ ንላዕሊ ኣይጸውርን እዩ እትብል ናይ ጀብሃ መበገሲታ፣ ድሒሩ እውን ህዝባዊ ግንባር ዝበሓታ፣ እሶም እውን እዚኣ እዮም ዝኽተሉ ዘለዉ። ስለዚ ኣብዚ ክልተ ነገራት እዚአን ከነጽር እመርጽ። ኣብቲ ቀጻሊ ካልእ ግዜ ከነስዕቦ። ሕጽር ብጥን ዝበለት ተዘይሃልያትካ ነጸረኣብ ክሰግር እየ። ብቐዳማይ እውን ተንኪፍናያ ስለ ዝኾንና እዚኣ። ኣላትኒ ንእሽተይ። ሕራይ። ሓደ መጀመርያ ኣብቲ መእተዊ ሕጂ እዞም ንግንባር ብርጌድ ንሓመዱ ንመርሕ ኣለና ዝብሉ ክህብዎ ዝጸንሑ መግለጺታት ንሰምዕ ነርና ኢና ማለት እዩ። ንሕና ብዛዕባ ልዕላውነት ኣይግድሰናን፣ ንሕና ሃገራውያን ኣይኮናን፣ ወዘተ ወዘተ እንዳበሉ ማለት እዩ። ሕጂ ግን ኣብዚ መእተዊኦም እንተርኢኻ እንታይ ይብል ኣሎ ሃብተ? ኤርትራ ድሕሪ ብዙሕ መስዋእትን ድሕሪ ብዙሕ ቃልስን ልዕላውነታ ዘረጋገጸት ኣብ ማሕበረሰብ ዓለም ዝተሓወሰት እያ ይብሉ ኣለዉ። ስለዚ በቲ ሓደ ወገን ልዕላውነት ናይ ኤርትራ ኣይንኣምንን ኢና፣ ብዛዕባ ልዕላውነት ኣይግድሰናን ይብሉ። በቲ ሓደ ወገን ክትሪኦም ከለኻ ከዓ ኣብ መእተዊ ልዕላውነት ይብሉ ማለት እዩ። ስለዚ እዚ ባዕሉ ዝጋጨ እዩ ማለት እዩ። ካልኣይ ኣብ መሰጋገሪ መንግስቲ ወይ ከዓ ኣብ መሰጋገሪ መድረክ ኢሎም ኣቐሚጦሞ ዘለዉ ሃብተ እንተሪኢኻያ ግዝያዊ መንግስትን ግዝያዊ መሰጋገሪ መንግስትን ሓዋዊሶሞ ኣለዉ ማለት እዩ። ግዝያዊ መንግስትን ድሕሪ ውድቀት ስርዓት ህግደፍ ግዝያዊ መንግስትን ግዝያዊ መሰጋገሪ መንግስትን ሓዋዊሶሞ ኣለዉ። ሕጂ ነቲ ባዶነት ዝመልእ ግዝያዊ መንግስቲ ኢሎም ዕድመ ዘይብሉ ገይሮሞ ኣለዉ ማለት እዩ። እዚ ግዝያዊ መንግስቲ ክሳብ መዓስ እዩ ስልጣን ዝህልዎ ዝብል ነገር ምንጻር ብጣዕሚ ኣገዳሲ እዩ ማለት እዩ። ግን ኣይተነጸረን ኣብዚ ማለት እዩ። ብሓፈሽኡ ግን ተሪኢኻዮም ካብቲ ዕማም ግዝያዊ መሰጋገሪ መንግስቲ ከዓ ብዙሕ ዝጎደለ ምህላው ትርኢኻ። ብዓቢኡ ግን እንታይ ሕጂ ግዝያዊ መንግስትን ግዝያዊ መሰጋገሪ መንግስትን ሓዊሶሞ ምህላዎም ርእየ ኣለኹ ማለት እዩ። ብዝኾነ እዚአን ክብል ስለ ዝደለኹ እየ። ራይ፣ ክሰግር እየ። ብቐዳማይ እውን ተናኺፍናያ ስለ ዝኾንና ኣኽላ እየ ዝብል እምነት ስለ ዘለኒ። መዝሙር ብኣኻ ክጅምር። መግለጺ ዲሞክራሲያዊ ውድብ ዓፋር ቀይሕ ባሕሪ ከመይ ትርእይዎ? ተኸታቲልኩሞ ትኾኑ ኢኹም ኢለ። ንመእተዊ ትኾነኒ እውን ደሓን ኣብዚ ኣላትኒ ንእሽተይ ከስማዕኩም እሞ ዳሕራይ ቅጽላ። እኛ ለብዙ ዓመታት ከነበርንበት መሬት እየጠፋን፣ በኃይል እየተሰደድን፣ እስራት፣ ያለ ፍርድ፣ ገደብ የሌለው ወታደራዊ ግዳጅ፣ ሴቶችን መድፈር፣ የኢኮኖሚ ማዕቀብ፣ ባህር ላይ ደግሞ እንደፈለገ እንዳይሰሩ፣ ሰው ወጥቶ እንዳይገባ ሆን ብሎ ከ1993 ጀምሮ እየደረሰብን ያለው የዘር ማጥፋት ዘመቻ ለማቃለል ነው እዚህ የመጣ ነው። ቀይ ባህር አፋር ተሰዶ መሬቱ እና ባህሩ ለማስቀረት ነው ዋናው የሻዕቢያ ስትራቴጂ። በደንካሊያ ውስጥ ምንም አይነት የልማት አውታር የለም። ይህ ደግሞ የሻዕቢያ ስትራቴጂ አውቆ ነው። ህዝቡ ሀገር ለቆ እንዲሄድ ነው ፍላጎቱ። ጋምቢያ ያለው ባንጁል የሚገኘው የአፍሪካ ሰብአዊና ህዝቦች ኮሚሽን ላይ ያቀረብነው ክሱ 122 ፔጅ ነው። ይሄ ደግሞ ሁሉም ሻዕቢያ በእኛ ላይ እያካሄደ ያለው የዘር ማጥፋት ዘመቻ ሁሉ የሚገልጽ ነው ሪፖርቱ። ክሱ ያስገባ ነው በጁን 4 ነው ክሱ የገባው። ግን ክሱ ወደ ኤርትሪያ የተላለፈው በዲሰምበር 11 ነው። ስለዚህ ቀኑ ገና ነው እና በ60 ቀን ውስጥ መልስ እንደምናገኝ ነው። ይህ ደግሞ የዓለም ማህበረሰብ እንዲያውቅ፣ በተለይም የአፍሪካ አህጉር ሰብአዊ መብቶች፣ የተባበሩት መንግስታት ድርጅት እና የዓለም አቀፍ ሰብአዊ መብቶች ሁሉ በእኛ ላይ እየደረሰ ያለው ክሱ አንድ ሕልፍ ሕልፍ እንዳበልኩ እየ ኣስሚዐያ። ኣብተን ኣገደስቲ ዝበሃላ ንዓይ ዝያዳ እውን ከይትተርፈኒ ከም ኣገዳሲት ኢለ ዝረኣኹዋ እውን እታ ናይ መጨረሻ ኣላ። ክሲ ከሲሶም ምዃኖም፣ ደሓር እውን ከርእየካ እየ መንጎ እምበር፣ በቲ ኣፈኛ ግደፍ ኮይኑ ዘሎ ኣወል ስዒድ እውን ነዛ ክሲ ተኸሲሶማ ዘለዉ ንኣፍሪቃ ሕብረት ድዩ ዋላ ኮታስ ክኸሱን ክነቕፉን ሓውሲ መልሲ ዝዓይነቱ እውን ኣላ እያ። ብዝኾነ ግን ንዓኻ ከም ተረደእትካን ብዝሓዝካያን መሰረት ገርካ ክትጅምር ትኽእል ኢኻ ሓው። ሕራይ። እግረ መንገድና፣ ዝኸበርኩምን ዝኸበርክን ሰማዕትን ተኸታተልትን ናይ ሬድዮ ኤረይ፣ እዚ ንሪኦ ዘለና ኣቦ ወንበር ናይ ዲሞክራሲያዊ ውድብ ዓፋር ቀይሕ ባሕሪ ኢብራሂም ሃሮን እዩ። ሕራይ ቀጽል። እወ፣ ኢብራሂም ሃሮን ኣቦ ወንበር ዓፋር ቀይሕ ባሕሪ፣ ዲሞክራሲያዊ ግንባር ዓፋር ቀይሕ ባሕሪ፣ ካብ ነዊሕ ኣትሒዙ ተቓላሳይ ዝቃለስ ዝጸንሐን ዘሎን እዩ። ብመጀመርያ ኣነ ንትብዓቱን ንቆራጽ መልስታቱን ብጣዕሚ የድንቖ። ሓደ እቲ ትርእይዎ ዘለኹም ዝተፈላለዩ ሚድያታት፣ ፋና ብሮድካስቲንግ ከይተረፈ ናይ ኢትዮጵያ ዝዓበየ ሚድያ ኣብ ዝተረኽበሉ እዩ ትኽክል መርገጻቱ ብንጹር ኣቐሚጡ። ካብቶም ዘቐመጦም መርገጻት እንታይ እዮም? ንሕና ደጋጊምና ነዚ ግንባር ብርጌድ ንሓመዱ ክንሓቶ ዝጸናሕና፣ ኣብ ልኡላዊ መሬት ኤርትራን ህዝባን ዘለኩም መርገጽ ኣነጽሩ። እሶም ግን ኣብ ኢትዮጵያ ኮይኖም ይቃለሱ ስለ ዘለዉ ወይ ኣብ ኢትዮጵያ ኮይኖም ኣቑሞሞ ስለ ዘለዉ እቲ ግንባር፣ እምነቶምን ዕግበቶምን ብዲፕሎማስያዊ ዓይኒ ከይበላሸዎም ወይ ከዓ ካብ ኢትዮጵያ ከይንፈጎም እዮም ፈሪሖም ከየነጸሩ ጸኒሖም። እብራሂም ሃሮን ኣብዚኣ ንሕና እንቃለስ ዘለና ዓፋር ቀይሕ ባሕሪ ኤርትራ ነጺልና ናብ ኢትዮጵያ ንምሕዋስ ዘይኮነስ፣ ከም ኩሎም ኤርትራውያን ኣሕዋትና ብሄራትን ብሄረሰባትን ኤርትራ ግቡእ መሰልናን ክብርናን ተሓሊልና ኣብ ኤርትራ ክንነብር ኢና ንቃለስ ኢሉ ኣነጺሩ። ስለዚ ኣብ ልኡላውነት ኤርትራ ምጭርራም ይኹን ምጉዝዛይ ዘይኣምን ምዃኑ ኣነጺሩ ኣቐሚጡ። ካልኣይ ንሕና ከም ዓፋር ቀይሕ ባሕሪ ክንቃለስ ጸኒሕና፣ ንቃለስ ኣለና። ንማሕበረሰብ ዓለም ክፈልጠልና እውን ብዛዕባ ግፍዕታትናን ሽግራትናን ዝተፈላለየ ሰነዳት ከነቕርብ ጸኒሕና ኢና። ከም ውጽኢቱ እውን ናይ ኣፍሪቃ ሕብረት ይኹን ናይ ሰብኣዊ መሰላት ተጠባባቂ ኮሚሽን ኩሉ ወረቓቕትና ኣብጺሕና ኢና ኢሉ። እዚ ክንገብር ከለና ግን ካብ ብልጽግና ዝተገብረልና ደገፍ የለን ኢሉ ኣነጺሩ። እታ ሳልሰይቲ ነጥቢ ዘነጸራ፣ ህግደፍ ኣብ ስልጣን ክሳዕ ዝህሎ ኢትዮጵያ ኣፍ ደገ ባሕሪ ናይ ምርካብ ዕድላ ወይ ኢትዮጵያ ኣፍ ደገ ባሕሪ ናይ ምጥቃም ዕድላ ዕጹው እዩ። ስለዚ እንታይ ማለት እዩ? ምስ ተቓለስቲ ኤርትራ፣ ተቓለስቲ ኤርትራ ብዝመስሎምን ብዝጥዕሞምን ኣገባብ ተቓሊሶም ንስርዓት ህግደፍ ከውድቑ ካብኦም ዝድለ ደገፍ ምግባር ተኾይኑ እምበር እሶም ክሰርሕሉ ከም ዘይደሊ ኣነጺሩ ቀሚጡ። ስለዚ ኣብ ኢትዮጵያ ኮይኑ እዩ ነጺርዎ። ዕላማታት ኣብ ትሕቲ ማንም ግዜን ሰዓትን ከይብሉና ወይ ከምዚ ከይገብሩና ኢልካ ካብ ዝሓዝካዮ ፖለቲካዊ መትከላት ኣይተንደላሃጽን ኢኻ። ንዓኣ ትኽፈል ዋጋ እንተልያ ኣብ ቦታ ቃልስኻ ኮንካ ምኽፋል እያ። ስለዚ ኸኣ እታ ትግብኦ ቅንዕቲ ሃገራዊ መልሲ ኣመሓላሊፉ ብትብዓት ከኣ ኢልወን። ኣብዚ ክድነቕ ይግብኦ፣ ዝድነቕ መልሲ ከኣ ይሂቡ። ብትርጉሙ ዓፋር ቀይሕ ባሕሪ ንነዊሕ ዓመታት ዝተቓለሰ ውድብ እዩ። ይቃለስ ኣሎ፣ ብዙሕ ዋጋ ከፊሉ እዩ፣ ሕጂ እውን ይኸፍል ኣሎ። እዚ ኮይኑ ግን ከይሰጉና ከይኣስሩና ኢሎም ፈሪሖም ንዕላማታቶምን ንእምነታቶምን ከዋድቑ ኣይረኢናዮምን። ስለዚ ካብዚ ትብዓት ዝመልኦ መግለፂ እዚ ግንባር ብርጌድ ንሓመዱ ክመሃር ይግብኦ። በዚኣ ክሓፅረልካ። ብጣዕሚ ፅብቕቲ። ሓው ነፀረኣብ። ኦ፣ ኣያ። መርሓባ። ዋ፣ ኣያ ኣባ በል ክተጠይቃ። ኦኬ፣ ብዝኾነ እተን ነጥብታት መዝሙር ኢልወን እንድዩ ንዘይምንዋሕ። ቅድም ግን እንታይ ንርአ ሃብተ? እቲ ሚድያ ቀሪቡ ዘሎ ረኣዮ ብዙሑ ክሳብ ክንደይ እዩ? ናይ ኢትዮጵያ ሚድያ እዩ ኩሉ ማለት እዩ። ስለዚ ካብ ዲሞክራሲያዊ ውድብ ዓፋር ቀይሕ ባሕሪ ገለ ትፅቢታት ከም ዝነበሮም ኢኻ ትርኢ ማለት እዩ። ማለት ሲ፣ ገለ ዘጎምጅዎም ነገር ነይሩ ማለት እዩ። ገለ ክዛረቡ እዮም ብዛዕባ ዓሰብ፣ ብዛዕባ ገለ ተባሂሉ ትፅቢት ነይርዎም እቶም ጋዜጠኛታት ማለት እዩ። ምክንያቱ ክንድዚ ዝኣክል ብዝሒ ናይ ጋዜጠኛታት ኣቕሪብካ ክትሓቶ ምግባር፣ ገለ ህርፋን ነይርዎም ማለት እዩ። ግን ንሱ ነቲ ህርፋን ኩሉ ካብታ መትከላዊ እምነት ናይቲ ውድብ ተንከስ ከይበለ ንኩለን መሊሽወን ማለት እዩ። ሕጂ ግንባር ብርጌድ ንሓመዱ እንታይ እዮም ዝብሉ? ዋ፣ ግንባር ብርጌድ ንሓመዱ ብዛዕባ እዚ ብልፅግና ዝብሎ ዘሎ ብዛዕባ ቀይሕ ባሕርን ዓሰብን ዝምልከት እንታይ ኮይንኩም መግለፂ ዘይትህቡ እንተልካዮም፣ ኣይ ዝምድናና ምስ መንግስቲ ኢትዮጵያ ከበላሽወልና እዩ። ስለዚ እቲ ካብ ኢትዮጵያ ክንረኽቦ ዝግብኣና ሓገዝ ኣይክንረክብ ኢና። ስለዚ ሕጂ ስቕ ምባል እዩ እዮም ዝብሉ ማለት እዩ። በቲ ናቶም ወጨል፣ በቲ ናቶም ጭዋ ዝኾነ ፖለቲካዊ ባህሊ ክገልፅዎ ከለዉ፣ ምስ ኢትዮጵያ ዘሎ ሽግር ብዲፕሎማሲ ምፍታሕ ደኣ እምበር፣ ሕጂ ንሕና ብዛዕባ ልዕላውነት ዶ ብዛዕባ ገለ እንድሕር ተዛሪብና ትርጉም የብሉን እዮም ዝብሉ ማለት እዩ። እብራሂም ሃሮን ከምቲ ዝበሎ መዝሙር ንዲሞክራሲያዊ ውድብ ዓፋር ቀይሕ ባሕሪ እዩ ዝመርሕ። መርገጻቱ ግን ብንጹር ኣቕሚጡ ማለት እዩ። ሓደ መጀመርያ እዚ ውድብ እዚ ንዓፋር ገንጺሉ ናብ ኢትዮጵያ ንምሕዋስ ዘይምዃኑ ሓደ። ክልተ፣ እቲ ንሕና እንቃለሰሉ ዘለና ዕላማ ሓድነት ናይ ኤርትራ ንምዕቋብ ምዃኑ፣ ግን ኣብ ክሊ ሓድነታ ዘውሓሰት ኤርትራ መሰልን ማዕርነትን ናይ ህዝቢ ዓፋር ክረጋገጽ ኢና ንቃለስ ኢሉ ማለት። ምክንያቱ ሕጂ እዚ ናይ ቀይሕ ባሕሪ ብፍላይ ናይ ዓሰብ ውዑይ ጉዳይ ኮይኑ ስለ ዘሎ ብዛዕባኡ ገለ እንተበለ እዮም ትጽቢት ነይርዎም እቶም ጋዜጠኛታት ማለት እዩ። ብዓብዩ ከዓ እንታይ ኢሉ? ናይ ባሕሪ ጉዳይ ድሕሪ ስርዓት ህግደፍ ምውዳቕ እምበር ሕጂ ትጽቢት ከይትገብሩ ኢልዎም ማለት ብግልጺ። ብራውን ካልኣይ ከዓ ከምቲ ዝበልናዮ ከዓኒ 122 ገጽ ዝሓዘ ንኮሚሽን ሰብኣዊ መሰላት ናይ ሕብረት ኣፍሪቃ ዘቐመጦ ዝፀሓፍዎ ሪፖርት እውን ኣቕሪቡ ማለት እዩ። ብዝኾነ ግን ከምቲ መዝሙር ዝበሎ እዚ ውድብ እዚ ክሳብ ክንደይ ኣብ መትከሉ ጸኒዑ፣ ብልጽግና ድላዩ እምነት ይሃልዎ፣ ብልጽግና ድላዩ ፕሮፓጋንዳ ይግበር ብዘየገድስ፣ ንግዝያዊ ረብሓን ንግዝያዊ ዲፕሎማስያዊ ረብሓን ከይተንበርከኸ መትከሉ ዘነጸረ ውድብ እዩ። ከም መራሒ እውን ኣነ ክምጎስ ግቡእ እየ ዝብል ማለት። ሕጂ ብዘ መምክን ገሊኦም ምድንጋር ከይፍጠር ዝያዳ ከነብርህ፣ እዚ እብራሂም ሃሮን ንዲሞክራሲያዊ ውድብ ዓፋር ቀይሕ ባሕሪ እዩ ዝመርሕ ማለት እዩ። ገሊኦም ሰባት ሕጂ ምስቲ ግንባር ሓደ ናይ ዓፋር ኣካል ኩሉ ግዜ ኣብዚ ምስ ግንባር ኮይኑ ዝሰርሕ ስለ ዝህልዎ ያው ተሳቲፉ ምስኡ ተራኺብና ገለ ስለ ዝበሃል ንሱ ከይመስሎም ማለት እዩ። እዚ ውድብ እዚ ምስ ግንባር ብርጌድ ንሓመዱ ዋላ ሓንቲ ዝምድና የብሉን። ምስ ግንባር ብርጌድ ንሓመዱ እውን ሓንቲ መዓልቲ ኮፍ ኢሉ ኣይፈልጥን እዩ። እቲ ምስ ግንባር ብርጌድ ንሓመዱ ኣብ ዋዕላታት ናይ ግንባር ዝሳተፍ ሃገራዊ ጉባኤ ዓፋር እዩ ዝበሃል ማለት እዩ። እብራሂም የሱፍ ዝበሃል ከዓ ይመርሖ። መሰረቱ እዚ ውድብ እዚ ግን ኣብ ካናዳ እዩ ነይሩ። ሕጂ ናብ ኢትዮጵያ ክቀላቐል ጀሚሩ ማለት እዩ። ስለዚ ኣብ መድረኽ ናይ ብርጌድ ንሓመዱ፣ ኣብ ግንባር ብርጌድ ንሓመዱ ንርእዮ እዚ ውድብ እዚ ዘይምዃኑን ሰብ ብነፂሩ ክፈልጥ ስለ ዘለዎ፣ እዚ ውድብ እዚ ዴሞክራሲያዊ ውድብ ዓፋር ቀይሕ ባሕሪ ተባሂሉ ይፅዋዕ። እብራሂም ሃሮን ይመርሖ። እቲ ምስ ግንባር ብርጌድ ንሓመዱ ዝዛመድ ዘሎ ሓይሊ ከዓ ሃገራዊ ጉባኤ ዓፋር እዩ ዝበሃል ማለት እዩ። እብራሂም የሱፍ ዝበሃል ከዓ ይመርሖ። ስለዚ ሰብ ኣብዚ ምድንጋር ከይፍጠር ዝያዳ ነፂሩ ንክፈልጥ ካብ ዝብል እምነት እየ ዝብል ዘለኹ። የቐኒለይ። ብጣዕሚ፣ ብጣዕሚ ዝያዳ ንዓይሲ ጸባየ ሰትየ። ብዙሕ ነገር እዩ ከዓ ዝመጸለይ፣ ይገርመካ። ኣብ በዓል ኣሜሪካ መጺኦም በዓል ግንባር ክፈርሑ ከለዉ ብዛዕባ ኢትዮጵያ ንምዝራብ ኣብ ኢትዮጵያ ኮይኑ ኣብ ሚድያታት ናይ ኢትዮጵያ፣ ናይ ኢትዮጵያ ቴሌቪዥን እታ ኣርማ ትሪኣ ኣለኻ፣ ኣላ ኣብታ ጸጋማይ ጎኑ። እዚኣ እውን ኣነ ካብ ናይ ኢትዮጵያ ቴሌቪዥን እየ ወሲደያ። ብልክዕ ኢትዮጵያ ቴሌቪዥን እንታይ ቆሪጾም ኣለዉ? ኣብታ ናይ ባሕሪ ዝበላ ቆራሪጾም እትዮም ኣለዉ። ኣይፈተውዋን፣ ግን ንሱ ብኻልኦት ከዓ ስለ ዝሓለፈ ኢልዋ እዩ። ትኽክል፣ ብመትከሉ ከዓ እዩ ኣቐሚጡን ኣነፂሩን። ብሓቂ ኣነ ጸባ ሰትየን ተሓጒሰን ዝብለላ ዘለኹ ምኽንያት ከም ኤርትራዊ፣ ዓፋር ኤርትራዊ ሓይሊ ከም ምዃኑ ኣነፂሩ፣ ብዛዕባ ሕጂ ናይ ተጠቃምነት ዶ ዋላ ካልእ ዶ ናይ ቀይሕ ባሕሪ ሕጂ ግዜኡ ኣይኮነን ዝምልሰሉ ንሱ ከም ዘይምዃኑን፣ ኣብ ምውዳቕ ህዝባዊ ግንባር ግን ምስ ህዝቢ ኤርትራ ክርብሑ ከም ዘለዎም፣ ተጠቃምነት ህዝቢ ኤርትራ እውን ከም ዘይነጽጎምን ድሕሪኡ ክኸውን ከም ዘለዎ እቲ ዘረባን ሕጂ ዝዛረብዎ ዘለዉ ሃጠውቀጠው ግን ትርጉም ዘይብሉ ምዃኑን ብዘይ ነግፈረግ እዩ ገሊጹ። ብሓቂ ጸባ ዘስትየካ ሓቀኛ ባህላን ብህሎን እዩ። ካብቶም ቆልዓ ቆልዓ ዝፃወቱ ዘለዉ ብጣዕሚ ክልተ ዕፅፊ ሞራል ክድገፍ ዘሎ፣ ብኩሉ መልክዑ ክድገፉ ዝግብኦም ሓይሊ እዮም። ኣብዚኣ ፀለለል ክብሉ ከለዉ ናይ እንዳ ህግደፍ በቲ ኣፈኛ ገይሮም ከስማዓኩም ኢለ ነይረ እንዴ፣ ገለ ክብል ኢለ ክሓልፍ። ኤርትራውያን ነቲ ኣብ ኣፍንጭኡ ዝፍጸም ዘሎ ግፍዒ ሕጻጽ ዘቕልብ ኣብ ገማግም ባሕሪ ኤርትራ ኣብ ልዕሊ ዓፈር ይፍጸም ኣሎን ዝበሎ ምንጻል ቅድሚ ብድርሃም ናይ ኢማራት፣ ብዶላር ናይ ኣሜሪካ፣ ብኤውሮ ናይ ኤውሮጳ ተፈቲኑ እዩ፣ ግን ኣይሰርሐን። ምኽንያቱ ህዝባዊ ግንባር ኣብ ድልዱል ሰረት ህዝቢ እተሃንጸ ህዝባዊ ስለ ዝኾነ። ኤርትራውያን ነቲ ኣብ ኣፍንጭኡ ዝፍጸም ዘሎ ግፍዒ ሕጻጽ ዘቕልብ ኣብ ገማግም ባሕሪ ኤርትራ ኣብ ልዕሊ ዓፈር ይፍጸም ኣሎን ዝበሎ ፍብሩኽ ግፍዒ ንኤርትራ መብርሂ ክሓተሉ። እቲ ኮሚሽን ብስርዓት ብልጽግና ዝዝወር ካብ ዝቖመሉ ዕላማ ወጻኢ ዝሰርሕ ዘሎ ምዃኑ ግሁድ ይገብሮ። ኣዲስ ኣበባ ዝመደበሩ ኮሚሽን ህዝባውን ሰብኣውን መሰላት ኣፍሪቃ ይኣይ። እዚ ሽሙ እውን ሰሚዕናዮ ዘይንፈልጥ ትካል ሕጻጽ ዝኣክል መዓስከር ስደተኛታት ካብ ዓይንን እዝንን ከም ዝኽወሉ ብምግባር ህልቂት ትግራይ ክውን ዝገብር ዘሎ ስርዓት ኣብይ ኣሕመድ ይኣይ ግብሩ ጠፊእዎምሲ ኤርትራ ብዛዕባ እቲ ሓላው ባሕሪ ዝኾነ ህዝቢ ዓፋር ድምፂ ክኾንዎ። ውድብ ሓድነት ኣፍሪቃ ኣብ ሰብኣዊ መሰላት ዝበሃል እካበ ብናይ ብልጽግና ኦሮሞ ሰበኻታት ከም ዝዝወር ንምርኣይ ህዝቢ ዓፋር ይውጻዕ ከም ዘየሎ መረጋገጺ ዝኸውን መንግስቲ ኤርትራ ኣብ ውሽጢ 60 መዓልታት መልሲ ክህብ ኣለዎ ክብል ተሰሚዑ። ካልእ ክወስደኩም እየ። ኣብኡ ከለኻ ሓዎ ነጽረኣብ፣ ከምዛ ክንሰምዓ ዝጸናሕና ጅምርምር እውን የቢልዋ ነይሩ። ሸፈጥ ህግደፍ ብጥሜት ተፈናቐልቲ ሕጻጽ ከመይ ይገልጽ ኣሎ? እስከ ከስማዓኩም እሞ ሓንቲ ሃጠው ቀጠው። ከቡ ስነ ጥበበኛታት ኣባላት ጽምዶ ተኽለ ክፍለ ማርያም ውትኹል፣ ተስፋይ መሓሪ ፍሒራ፣ ርምዴት ኣለም፣ ላይነ ታደሰ፣ ካሕሳይ በርሀ፣ ኣኽሊሉ ፎቶ ተፈኖ፣ ኣሌክስ ካሕሳይ፣ ኣልኣሚን ሓሰበላ፣ ዘርእሰናይ ግርማይን ካልኦት ግዱሳትን ድምፃውያን ነቲ ኣብ ናይ ትግራይ መዓስከራት ኣጋጢሙ ዘሎ ከቢድ ጥሜት ንምፍዋስ ዝውዕል ብስም ጽምዶ ብሰንኪ ጥሜት ትሓልፍ ህይወት ክትህሉ የብላን ኣብ ትሕቲ ዝብል ጭርሖ ሙሉእ ብሙሉእ ኣታዊኡ ንተመዛበልቲ ብጥሜትን ዓጸቦን ተሃስዮም ኣብ ልዕሊ 100 መዓስከራት ፋሕ ኢሎም ዘለዉ ተጋሩ ተፈናቐልቲ ንምሕጋዝ ዝውዕል ኮንሰርት ከተዳልዉ ይምሕጸን። ኣብቲ ንሕና ኸነርክበሉ ንኽእል ክፋላት ትግራይ ዝርከብ ሕብረተሰብ ኩሉ ነናብ ቦትኡ ተመሊሱ ብፍቕርን ስኒትን ሓሪሱ ዓጺዱ እኽሉ ኣእትዩ ይዕንገል ኣሎ። ኣብቲ ንሕና ዘይነርክበሉ ከባቢታት ግን ከቢድ ደርቅን ካልእ ክፉእ ነገራትን ክፍጸም ንዕዘብ ኣሎና። እዚ ጸላኢ ኾነ ኢሉ ዝገብሮ ዘሎ ኣዋጅ ስውር ኲናት እዩ። ንምምካቱ ድማ ናይ ኩልና ሓላፍነት እዩ። እዚ ዕማም ኩሉ ኣባል ጽምዶ በብወገኑ ንግዳያት ጥሜት ኮይኖም ዘለዉ ተፈናቐልቲ ተጋሩ ንምሕጋዝ ክግበር ንጽውዖ ዘለና ኮንሰርት ክውን ንምግባር ከይተሓለልኩም ክትሰርሑ ንላቦ። ንሕና ኣኹላ፣ ከስምዖ ይደሊ ካብዚ ንላዕሊ እምበር ኣብ መቐጸልቲ እውን፣ ነቲ ደገፋት ንምትእኻብ ክሳብ ባንክ እንተኸፊትኩምልና መቐለ እውን ይብል እዩ። ብዝኾነ እቲ ተዋስኦ እውን ገጹ ተጸዋሊጉ ደንጊጹ ደንጋጽ ክመስል፣ ልኡኽ ኣፈኛ ኢለ ልክዕ ከዓ፣ ብኡ ኣቢሎም እዮም ክበሃል ዘለዎ ዝብል ዘለዉ እዚ፣ ንብዓት ሓርገጽ እዩ። ብዝኾነ ሓው ነጸረኣብ፣ እስከ ኣታ ወደ እዚ ሓው ግደፍ ኣሎ። ኣያ። ኦኬ፣ ብዝኾነ ሕጂ እንታይ ኢና ብቐዳማይ እውን ኣልዒልና ነርና እንዲና ሃብተ። እዋ። እዚ ንጥሜት ተቓሊዑ ዘሎ ህዝቢ ትግራይ ናብዚ ደረጃ እዚ ንኽበጽሕ ዝገበረ መን እዩ? እዩ እቲ ሕቶ መጀመርያ። ሕጂ ንኣብይ ኣሕመድ ጥራይ እዮም ዝኸሱ ዘለዉ ንሶም። ኮነ ኢሉ ኣብይ ኣሕመድ ንህዝቢ ትግራይ ንምጥማይ፣ ንህዝቢ ትግራይ እዚ ገበነኛ ዶ፣ እዚ ጸረ ህዝቢ ዶ ዝኾነ ገለ እዮም ዝብሉ ዘለዉ ንሶም። ትማሊ ግን ምስ ኣብይ ኣሕመድ ኮይኖም ጨፍጪፎም ነዚ ህዝቢ ትግራይ ከም ዘፈናቐልዎን ኣብ ጥሜት ክቀላዕ ከም ዝገበርዎን ግን ኣይኣምንን እዩ ዘሎ ማለት እዩ። ሕጂ መጀመርያ ቅድሚ እቲ ረድኤት ክኸውን ዝግብኦ ሃብተ፣ ዋላ ሕጂ እንታይ ዝብል ምስለካ፣ እንተስተቢልካ ኮይንካ፣ ጌጋ ተፈጺሙ እንተኾይኑ እውን እዩ ዝብል ማለት እዩ። ንዕኡ ረሲዕና እዩ ዝብል ማለት እዩ። ኣብ ህዝቢ ትግራይ ግን ጌጋ ኣይኮነን ተፈፂሙ፣ ገበን እዩ ተፈፂሙ። ስለዚ ቅድሚ ብዛዕባ ጥሜትን ብዛዕባ ሓገዝን ምዝራብ መጀመርያ ሶሪ ህዝቢ ትግራይ ክትብል ክትክእል ኣለካ ማለት እዩ። ኢሳያስ ግን ሰሚዕና ኢና ኣይንፅፀትን ኢና ኢሉ ማለት እዩ። ስለዚ ንምዃኑ ኸ ሕጂ ኣብዚ ማለት ንምዃኑ ኸ ማለት ህዝባዊ ግንባር ክልተ ባህሪ ድዩ ዘለዎ እዩ እቲ ሕቶ ሕጂ፣ ወይ ከዓ እዚ ህግደፍ ዝበሃል ሓይሊ ክልተ ባህሪ ድዩ ዘለዎ? በቲ ሓደ ደላይ ሰላም እዩ፣ ፍርቂ ጎኑ ደላይ ሰላም ድዩ፣ ፍርቂ ጎኑ ከዓ ደላይ ኩናት ድዩ ዝብል ሕቶ ኢና ክንምልስ ዘለና ማለት እዩ። እዚ ኣብ ኤርትራ ዘሎ ስርዓት ብምንም ተኣምር ናይ ሰላም ሓይሊ ኮይኑ ኣይፈልጥን እዩ። ከምዚ ምግልባጥ እዚ ዝረአ ደኣ ስለምንታይ እንተልካ፣ ንገለ ረብሓታቱ እንተዘይኮይኑ እምበር፣ እዚ ኣብ ኤርትራ ዘሎ ስርዓት ፍትሓዊ ስለ ዝኾነ፣ ሓላይ ናይ ህዝብታት ስለ ዝኾነ፣ ሓላይ ናይ ህዝቢ ትግራይ ስለ ዝኾነ ኣይኮነን። ኣሽንኳይ ዶ ሓላይ ህዝቢ ትግራይ ክኸውን፣ ሓላይ ናይ ህዝቢ ኤርትራ እውን ኮይኑ ኣይፈልጥን እዩ። ነዚ ህዝቢ ኤርትራ በታቲኑ ዘሎ መን ድዩ? እዚ ኩሉ መንእሰይ ዓዱ ገዲፉ፣ ስድርኡ ገዲፉ፣ ትምህርቱ ገዲፉ፣ መናብርኡ ገዲፉ ተሰዲዱ ዘሎ መን ድዩ ክስደድ ገይርዎ? መን እዩ ክፈናቐል ገይርዎ? ሎሚ እኮ ሃብተ ኣብ ኤርትራ፣ ኣብ ዓለምሲ ኤርትራዊ ዘይነጠበላ ሃገራት ይውሕዳ ማለት እዩ። ኤርትራዊ ዘይነጠበላ ሃገር ውሑዳት እየን ማለት እዩ። ስለዚ ንስኻ ንህዝቢ ኤርትራ እንዳፈናቐልካ፣ ንህዝቢ ኤርትራ ክስደድ እንዳገበርካ፣ ንህዝቢ ኤርትራ ጨቁንካ ሒዝካ ሓላይ ናይ ህዝቢ ትግራይ ምምሳል ብምንም ተኣምር ሸፈጥ እንተዘይኮይኑ፣ ድራማ እንተዘይኮይኑ፣ ብምንም ተኣምር ሓቀኛ መትከላዊ እምነት ኣይኮነን ማለት እዩ። ብዓብዩ ከዓ ትማሊ ትማሊ ምስ ኣብይ ተዛሚዶም እዛ ትግራይ ከቢቦም ህዝቢ ትግራይ ክጠሚ፣ ሓንቲ ነገር ከይረክብ፣ ኩሉ ነገር ከይረክብ ዝገበሩ ኣብዚ ገበን እዚ ተሳተፍቲ ምዃኖም ክፈልጡ ክኽእሉ ኣለዎም ማለት እዩ። ስለዚ ሎሚ ከም ሓለይቲ ኮይኖም በቃ ብልፅግና ኮነ ኢሉ ንህዝቢ ትግራይ ንምጥማይ፣ ንህዝቢ ትግራይ ንምብዳል ገለ ምባል ትርጉም የብሉን። ንስኻ እንታይ ነይሩ ተራኻ እውን ባዕሉ ከም ስርዓት ማለት እዩ። እዚ ብኤርትራ ዘሎ ፖለቲካዊ ሓይሊ ብህግደፍ ዝፅዋዕ ኣብዚ ጥሜት እዚ እጃም የብሉን ድዩ? ንህዝቢ ትግራይ ኣብ ምፅናት ተራ ኣይነበሮን ድዩ? ስለዚ ነዚ ኢኻ መጀመርያ እንተ ደኣ ትብዓት ሃልዩ ኮይኑ፣ ድፍረት ሃልዩ ኮይኑ፣ መጀመርያ ይቕረ ክትብል ዘለካ ማለት እዩ። እወ በዲልና ኢና፣ እወ በደል ፈፂምና ኢና፣ እወ ዓብዪ በደል ፈፂምና ኢና፣ ይቕረ ግበሩልና ኢኻ ክትብል ዘለካ ከም ሓደ ፖለቲካዊ ሓይሊ መጀመርያ ማለት እዩ። ነዚኣ ግን ኣይበቕዕዋን እዮም። መንነቶም ኣየፍቅደሎምን እዩ። እቲ ኣብ ትግራይ ተፈፂሙ፣ እቲ ትግራይ ዝፍፀም ዘሎ ወይ ከዓ ዝገሃዝ ዘሎ ጥሜት ሓላፍነት ዝሽከም ኣብይ ጥራይ ምዃኑ እዮም ዝገልፁ ዘለዉ ማለት እዩ። ንሕናስ ነፃ ኢና፣ ንሕና ብፁዓት ኢና እዮም ዝብሉ ዘለዉ ማለት እዩ። ኣይኮነን ግን ህዝቢ ትግራይ ናብዚኣ ደረጃ እዚኣ ክበፅሕ ኣብ 100 መዓስከራት ኢልዎም ማለት እዩ። ኣብ 100 መዓስከራት ዝኸውን ተዘመዛቢሉ ዘሎ ኢሉ ክዘናበል ዝገበረ ሓደ ህግደፍ እዩ ባዕሉ ማለት እዩ። ኣብቲ ከበባ ምስ ኣብይ ተሰማሚዑ ኣብ ከበባ ንህዝቢ ትግራይ ዘእተወ ናብዚ ጥሜት እዚ ክበፅሕ ዝገበረ መጀመርያ ህግደፍ እዩ ማለት እዩ። ስለዚ ኣካል ናይቲ ገበን እዮም። እዚ ብንፁር ክቕመጥ ክኽእል ኣለዎ ማለት እዩ። ስለዚ ንባዕሎም ነፃ ዘይኮኑ ንኣብይ ጥራይ ክኸሱ ብቕዓትን ሞራልን ክህልዎም እውን ኣይግባእን ነይሩ ማለት እዩ። ድፍረትን ትብዓትን እንተዝህሉ ነይሩ ሃብተ፣ እወ ህዝቢ ትግራይ ናብዚ ጥሜት እዚ ንክትበፅሕ ንሕና እውን እጃምና ተፃዊትና ኢና፣ ዓብዪ ታሪኻዊ ጌጋ ፈፂምና ክብሉ ነይርዎም ማለት እዩ። ኣይብልዋን እዮም ግን። ህግደፍ ደኣ። ኣይብልዋን እዮም። ክብልዋ ኣይክእሉን እዮም። ፖለቲካዊ መንነቶም ከዓ ኣየፍቅደሎምን እዩ ማለት እዩ። ሕጂ ግን ነዞም ስነ ጥበባውያን ዝበሃሉ ኣባላት ፅምዶ እዩ ዝብሎም ንሱ ማለት እዩ። በቃ ኮንሰርት ጌርኩም ኣታዊኡ ንህዝቢ ትግራይ ዝኸውን፣ ነዚ ህዝቢ ትግራይ ብፍላይ ሕፃፅ ዝኸውን ተባሂሉ ድራማ ይስራሕ ጥራይ። ንሱ ይኮነን ግን እንጂ ሃብተ፣ እቲ መጀመርያ ፅምዶ ዝተመስረተሉ ግዜ ዓሰብን ባፅዕን ከም ድላይኩም ክትጥቀሙ ትኽእሉ ኢኹም ተባሂሉ እዩ ማለት እዩ። ገለ ገለ ሰዓብቲ ናይ ስርዓት እውን መኻይን ተር ኣቢሎም ካብ ባፅዕ ዝተበገሳ ንትግራይ ዝኣትዋ ረድኤት ዝፀዓና ተባሂሉ እውን ኣብ ስእሊ ጠቂዖምልና እዮም ማለት እዩ። ግን ክሳብ ሕጂ ኣተዋን ኣለዋ ማለት እዩ። ስለዚ ብህዝቢ ትግራይ ክሳብ ክንደይ ድራማ ከም ዝሰርሑ ረኣዮም ማለት እዩ። ብዝኾነ ግን እቲ ንሕና ከም ደለይቲ ፍትሒ እንታይ ኢና ክንፈልጥ ዘለና ማለት እዩ። ሓደ ስርዓት ፍርቂ ጎኑ ጥዑይ፣ ፍርቂ ጎኑ ሕሙም ክኾን ኣይክእልን እዩ። ወይ መሊኡ ፀረ ህዝቢ እዩ፣ ወይ ከዓ መሊኡ ፍትሓዊ ስርዓት እዩ ማለት እዩ። እንተዘይኮይኑ ከም ድላይካ እንዳተገላበጥካ ሓንሳብ ደላይ ሰላም ትመስል፣ ሓንሳብ ሓላይ ህዝቢ ትመስል፣ ሓንሳብ ፍትሓዊ ክትመስል ደሊ፣ ሓንሳብ ብኩናትን ብፅልእን ተነፊሕካ፣ ብትዕቢትን ተነፊሕካ፣ መዓት ዳንኬራ ትድክር ማለት እዩ። ስለዚ እዚ ሸፈጥ ወይ ከዓ ድራማ ናይ ህግደፍ ሓደ ካብቲ ድራማ ደኣ እምበር ፈፂሙ ሓልዮት ናይ ተመዛበልቲ ናይ ትግራይ ክኸውን ኣይክእልን፣ ኮይኑ እውን ኣይፈልጥን ክብል እየ ዝደሊ። ስለዚ ሸፈጥ እንተገደፍኩም ይሓይሽ። ብህዝቢ ሸፈጥ ቁኑዕ ኣይኮነን። ብህዝቢ ኣይትሸፍጡ። እዚ ደጊምካ እውን ሕጂ ሃብተ ንህዝቢ ትግራይ ዘለዎም ንዕቀት እዩ ዘርኢ ማለት እዩ። ንህዝቢ ትግራይ ዘለዎም ንዕቀት እዩ ዘርኢ ማለት እዩ። ብዓብዩ ግን ሕጂ እንታይ እዩ ናይቲ ቅድም ዝዘርእዎ ፅልኢ ሃብተ ኣብ ውሽጢ ህግደፍ መዓት ምብላዕ ተፈጢሩ ኣሎ በዚ ጉዳይ እዚ ማለት እዩ። እዚ ኩሉ ኤርትራዊ ኣብ ኢትዮጵያ ኣብ ገለ ፋሕፋሕ ኢሉ ጠሚ እንዳሃለወ ከሎ ንስኻትኩም ግን ንትግራይ ከመይ ጌርኩም ይዋፃሉ ትብሉ ከዓ ኢሎም ከዓ ካብቲ ቅድም ባዕሎም ዝዘርእዎ ናይ ኩናትን ፅልእን ውፅኢት ሕጂ ኣብ መንጎኦም ከዓ እዚ ኩነታት እዚ ተፈጢሩ ኣሎ ማለት እዩ። ግን እቶም ደገፍቲ ሓደ ነገር ይጋገዩ ኣለዉ ኣብዚ ሕጂ። እንታይ እየ ክብል ደልየ? ኣብ ዳባት እኮ ኤርትራዊ ስደተኛ ዝበሃል የብልናን እዩ ዝብል ህግደፍ። የብልናን። ንሕና ኤርትራዊ ኣይስደድን እዩ፣ ተሰዲዱ ኣይፈልጥን እዩ፣ ስደተኛ ኣለና ኢሉ ኣይፈልጥን እዩ ህግደፍ። ስለዚ ሕጂ ኣብ መዓስከራት ናይ ኢትዮጵያ ኤርትራዊ ተደርብዩ እንዳሃለወ እንከሎ፣ ጠሚ እንዳሃለወ ከሎ፣ ንትግራይ ሓገዝ ኢልካ ምጭዳር ስለምንታይ ኢልካ ተቃውሞ ምልዓል ኣይኮነን። መጀመርያ ህግደፍ እወ ኣብ ኢትዮጵያ ስደተኛታት ኣለውና ኢሉ ክኣምን ኣለዎ ማለት እዩ። ኣሚኑ ግን ኣይፈልጥን እዩ። ስለዚ እቲ ስርዓት እንታይ ይብል ምዃኑ ክፈልጡ ክኽእሉ ኣለዎም ክብል እየ ዝደሊ። ብዝኾነ ግን፣ ትማሊ ንህዝቢ ትግራይ ብኩናት፣ ብጨፍጫፍ፣ ብክባ፣ ሎሚ ከዓኒ ብድራማ ጌርካ ነዚ ህዝቢ እዚ ንዕቀት ከተርእዮ ትኽክል ኣይኮነን። ካብቲ ክንቃለሶ ዘለና ገይረ እውን ዝወስድ ኣነ። ብዓብዩ ግን እቲ ኩሉ ብደለይቲ ፍትሒ ዝግበር ዘሎ ናይ ሓገዝ ተበግሶ ክቕፅል ኣለዎ ኢለ እየ ዝኣምን። የቐንየለይ። ያ፣ እወ፣ ክንቃለሳ ዘላትና ደጊምና እዚኣ ዳሕራይ ክንሪኣ መደባት ክንሰርሓላ ኢና። እቶም ኣባላት፣ ንፅምዶ እውን፣ ማእኸል ጌርና ገለገለ፣ ተጋሩ እውን፣ በቃ ስትራቴጂካዊ ምሕዝነት እንድሕር ደኣ ኮይኑ ንትግራይ እንታይ ክኣምነላ ኣለዎ? ኢሎም ትፅቢታት ብዙሕ ነገራት ይረአ እዩ። እዘን ትፅቢታት ንሪአን ዘለና ከዓ እዘን ጥራሕ፣ ገፁ ፀውሊጉ፣ ንብዓት ሓርገፅ ምንባዕ እንተዘይኮይኑ ክገብርዎ ዝኽእሉ እውን ኣይገበሩን ከም መንግስትን ሃገርን። ብዝኾነ ከይወስደልካ ግዜ ሓው፣ መዝሙር ናባኻ ክመፅእ። ሕራይ። ወዮ ደኣ ንርስዕ ኮና እምበር እቲ ናይ ህግደፍ ባህሪ ምትላል፣ ምድንጋር፣ ብላግፂ ብህዝቢ ልሙድ ነገር እዩ። ሎሚ ጥራሕ እኮ ኣይኮኑን ንጥሜት ክቃልዑ ገይርዎም ስርዓት ህግደፍ ንተጋሩ። ኣብ 1984 ከቢድ ድርቂ ኣብ ኢትዮጵያ ዘጓነፈሉ ህወሓት ምስቲ ኩሉ ሽዑ ኣጋጢምዎ ዝነበረ ትንፋስ ንምድሓን ህዝቢ ንሱዳን ካብ ዓድታቱ ዓቕሙ ዝፈቕዶ እናሓገዘ ብማካይን ብእግሮምን ዘዝኸኣልዎ፣ ዘይክእል ብማካይን፣ ነቲ ዝኽእል ከዓ ብእግሩ ንሱዳን ክሰግር ኢሎም ብባድመ ኣቢሎም ክሓልፉ ምስ ደለዩ፣ ሽዑ በዚ ትሓልፉን ኢኹም ተባሂሎም ኣብ ፈቐዶ መገዲ እናንተንጠባጠበ፣ ፈቐዶ መገዲ እናወደቑ እናሞቱ ንሱዳን እቲ ውድብ ብብርቱዕ ጻዕሪ ናብ ሱዳን ኣእትይዎም። ኣብቲ ግዜ እቲ ነቲ ህዝቢ ብድርቂ ክሃልቕ እዮም ገይሮሞ። ከምኡ እዩ ነይሩ ዕላምኦም። ሕጂ ነዚ ሕጂ ተፈጢሩ ዘሎ ድርቂ ቀዳሞት ተሓተትን ቀንዲ ጠንቂ ናይቲ ድርቅን ንሶም እዮም። ብኣሞይ ሰብ ዝሰርሖ ድርቂ ኢልና ኢና። ኣብዚኣ ሕጹባት ኢድ ክመስሉ፣ ኩሉ ነገር ንኣብይ ኣሕመድ ጥራሕ ከሰክሙ፣ እሶም ኢድ ከም ዘይነበሮም፣ ህዝቢ ትግራይ ክጠሚ ኮነን ንሕና ከለና ክብሉ ኢሎም ክሕለቑ ክትሪኦም ከለኻ ብጣዕሚ እዩ ዝገርመካ። ህዝቢ ትግራይ እኮ ነቲ ዘጓነፎ ናይ ኣብይ ኣሕመድ ሰራዊት ኣይኮነን ጸገሙ ነይሩ። እቲ ብሕቑኡ ዝወቕዖ እዩ። ብሕቖም ዝወቕዖም ከዓ ስርዓት ህግደፍ እዩ ነይሩ። ስለዚ ከዓ እቲ ኩሉ ምምዝባል፣ እቲ ኩሉ ምፍንቓል ከጓንፍ ዝገበረ ስርዓት ህግደፍ እዩ። ተሓታቲ ናይ ጸገም እዚ፣ ናይ ድርቂ እዚ፣ ናይ ጥሜት እዚ እውን ስርዓት ህግደፍ እዩ። ዋላ እኳ ስርዓት ኣብይ ኣሕመድ ቀንዲ ተሓታቲ ከም መንግስቲ ዓዲሙ ዘምፀን ነቲ ህዝቢ ዘጨፍጨፈን እንተኾነ፣ ስርዓት ህግደፍ ካብኡ ዘይፍለ ተራ ኣለዎ። ንምንታይ ዕላማ ደኣ እሞ ሕጂ ነዞም ደረፍትን ሙዚቀኛታትን ኮንሰርት ስርሑ ብዛዕባ ሕጻጽ ክብል መሪጹ? እቲ ጥቓና ዘሎ ኣብ ቦትኡ ተመሊሱ ሓሪሱ ክበልዕ ኣብ ቆፍኡ ከእቱ ክኢሉ እዩ። እቲ ካባና ዝረሓቐ እዩ ጸገም ዘለዎ። ትማሊ ናውቲ ማሕረሱ ኣቃጺልካ፣ ጥሪቱ ሓሪድካ፣ ኣፈናቒልካ ዝገደፍካዮ ህዝቢ ሎሚ ተሓላቒ ክትመስል በፍጹም ኣየመልክዓሉን። ካብዚ ዝብሎ ዘሎ ኮንሰርት ግን ንሱ እውን ንባዕሉ ክርባሕ ስለ ዝደሊ፣ ህግደፍ ንሕሙማት ናይ ካንሰር ዝተዋፅአ ገንዘብ ከይተረፈ እዩ ኣብ ካዝንኡ እትዩ፣ እቲ ናይ ወፃኢ ሸርፊ ኣብ ረብሕኡ ትሪፉ ንዕኦም ዝህቦም። ስለዚ በዚ ኮንሰርት እዚ ክርባሕ ስለ ዝደለየ ጥራሕ እዩ ኮንሰርት ግበሩ፣ ሓግዙ ዝብል ዘሎ። ህዝቢ ኤርትራ ግን ኣብ ደንበ ፍትሒ ዘሎ ይኹን፣ ላንግላንጋ ይኹን፣ ዋላ እውን ምስ ስርዓት ዝማጻደቕ፣ ብሰብኣውነት ኣብ ኩሉ ቦታታት እታ ትከኣሎ ይገብር ኣሎ። ምኽንያቱ ሞት ናይ ትግራወይቲ ኣደ ሞት ናይ ኤርትራዊት ኣደ ስለ ዝኾነ፣ ህፃን ትግራዋይ ህፃን ኤርትራዊ ስለ ዝኾነ፣ ብሰብኣውነት ኩሉ እቲ ዝከኣሎ ይግበር ኣሎ። ህግደፍ ግን ኮንሰርት ግበሩ ኢሉ ዘመሓላለፋ መልእኽቲ ካብተን ዝግበራ ኮንሰርትታት ብመገዱ ኣቢሉ ክሕወል እሞ ካብቲ ናይ ሓዋላ ትርፊ ከጥሪ ካብኡ ክረክብ እምበር ንህዝቢ ትግራይ ሓልዩ ብፍኑም ተኣምር ዝገብሮ ነገር የለን። ቀደም እውን ኢልና ኢና፣ ጽምዶ ህዝቢ ትግራይ እኳ ካብቲ ዘለዎ ጸገማት ጸላእቲ ከጉድል፣ መዋጽኦታት ክፈጥር እንተፈተነ፣ ስርዓት ህግደፍ ግን ዘተኣማምን ስርዓት ኣይኮነን። ኢልና ንስርዓት ህግደፍ ኣሚንኩም ክትቅበልዎ ተመሊሱ ክጎድኣኩም ኢልናዮም ኢና። ስለዚ ስርዓት ህግደፍ ድርቂ ከም መመኽነይታ ኣብ ኤርትራ ዘሎ ድርቂ ከመን የእውየሉ? ኣብ ኤርትራ የለን ድዩ ስእነት? ኣብ ኤርትራ የለውን ድዮም ተዓምፂፆም ዝሞቱ ዘለዉ? ኣብ ፈቐዶ ፅርግያታት ናይ ኣስመራ እኮ ባዕሎም ኣውፅኦ ኣለዉ እቲ ስእልታት። ጠንቁ ስእነት ደይኮነን? ነዚ ክዕንግል ዘይከኣለ ንህዝቢ ትግራይ ኮንሰርት ጌርኩም ዓንግልዎ ምባሉ እዚ ናይ ቅጥፈት ቅጥፈት እዩ። ብባህሪኡ ከዓኒ ሎሚ ደይኮነስ ኣብ 84 ዋላ ሓንቲ ግርጭት ኣብ ዘይነበሮም ካብ ፖለቲካዊ ምብህሃል ወፃኢ ጎነፅ ዝበሃል ኣብ ዘይነበረሎም ሰዓት እቲ ህዝቢ ብጥሜት ክሃልቕ ዝገበረ ስርዓት እዩ። ስለዚ እዚ ንብዓት ናይ ህግደፍ ናይ ምትላል ንብዓት እዩ። እዚ ናይ ኣወል ስዒድ መግለፂ ናይ ምትላል መግለፂ እዩ። ቅድሚ ኩሉን ልዕሊ ኩሉን ህዝቢ ትግራይ ካብ ድርቅን ካብ ጥሜትን ክድሕን ትደልዮ እንተኾንካ እቲ ኣብ ርእሲኹም ዝተፈፀመ ገበን ብዕሊ እቕሬታ ንሓተሉ እያ ክትበሃል ዘለዋ። እምበር ደረፍቲ ዋፊርና ኣለና እሞኒ ኮንሰርት ክገብሩልኩም እዮም ምባል ኣይኮነትን። ክንደይ ህዝቢ ኤርትራ ድዩ ኣብ ትግራይ ዘሎ? ንስኻ ኤርትራዊ ኢኻ እሞ ኣይንህበካን ኣይግባእካን እኮ ይብሉ። ተኻፊሎም እኮ እዮም ዝበልዑ ዘለዉ። ክንደይ ኤርትራዊ ኣብ መቐለ ኣሎ፣ ክንደይ ኤርትራዊ ኣብ ዓዲግራት ኣሎ፣ ክንደይ ኤርትራዊ ኣብ ሽረ ኣሎ፣ ክንደይ ኤርትራዊ ኣብ ኣኽሱም ኣሎ፣ ክንደይ ኤርትራዊ ኣብተን ዝተፈላለያ መዓስከራት ኣሎ። ብቐንዱ ከዓ ብጥሙር ኤርትራዊ ኣብ ኣለምዋጭ ተደርብዩ ኣሎ። ነዞም ኮንሰርት ግበሩ ዝብሎም ዘሎ ኣሕዋትኩም ተሰደዱ፣ ኣብ ሕማቕ ኩነታት ኣለዉ እሞ ሓግዝዎም እውን ኣይበለን። ምክንያቱ ኤርትራ ናይ ከምዚ ዓይነት ኣይኮነትን። ንዕኦም ናይ ተብለልጭ ሃገር እያ። ኣብ ዓድኻ ዘሎ ፀገም፣ ኣብ ዓድኻ ዘሎ ድርቂ፣ ኣብ ህዝብኻ ዘሎ ኣበሳ ክትፍውስ ዘይከኣልካ ናይ ህዝቢ ትግራይ ፈውሲ ክትኸውን ኣይትኽእልን ኢኻ። ካብ ምዕራብ ትግራይ ክፈናቐሉ ዝገበረ ስርዓት ህግደፍ እዩ። ቀትሪ ምድሪ እኳ እዩ ንሕሞራ ካብ ኢትዮጵያ እኮ ኣይኮነን ተደብዲቦ። ከበድቲ ብረት ካብ መሓጀር እዩ ዝድርበዮም ነይሩ። ስለዚ ነቲ ባዕልኻ ዘፈናቐልካዮ ህዝቢ ምዕራብ ሎሚ ሓላይና ትኾንካ ኮንሰርትታት ክትገብሩሎም ኩልኹም እቶም ዝተፀዋዕኩም ደረፍቲ ኣዚዙኩም ዘሎ ኣወል ስዒድ ጓንጓ ጭርሖ ኣብ ጥርሑ ገረወኛ ዘድምፅ ዘሎ ድምፂ እምበር ካብዚኣቶም ዝርከብ ደገፍ የለን። እዞም ኮንሰርት ግበሩሎም ተባሂሎም ዘለዉ ቅድም ተን ገንዘብ እንተተዋፂአን እውን ነቲ ጋይሎታቶም ሰብ ንምእካብ እንተተጠቒሞምለን ናብ ኤርትራ እየን ድሕወላ። መጠን ሸርፊ ኣትሪፉ ድማ እንተተኺሉ እዩ። ኣይገብሮን እዩ። እንተገይሩ እውን እቲ መጠን ሸርፊ በቲ ንሱ ዝደልዮ ካብኡ ንክርባሕ ኢሉ ዝገብሮ ዘሎ እዩ። በዚኣ ካፅረልካ። ያ ብጣዕሚ ፅብቕቲ እያ እምበር ህዝባዊ ግንባር ፍጥር ካብ ዝብል ጀሚሩ ፀረ ህዝቢ ትግራይን ቃልሲ ህዝቢ ትግራይን እንዳኾነ እዩ መፂኡ ከም ኩሉ ሰብ ዝርድኦ። ኣብ መጨረሽኡ ግዜ ሓልዩ ግዜ ዝረኸበሉ ከዓ እዞም ኩሎም ክንሪኦም ዝፀናሕና ሓንሳብ ብደበጋ ኣሳቢቡ መዓት ህውከት ይፈጥረሎም። ሕጂ ከዓ ረኺበዮ ካብ ዝብል ከዓ ንህልቂትን ወይ ከዓ ጥፋእትን ዓዲምዎ እዩ ክሳብ ተኾሊፈ ዝብል ማለት እዩ። ስለዚ ተኾሊፈ ዝብል ዝነበረ ሕጂ እውን ኣየጣዕሰኒ ዝብል ዝነበረ ሕጂ ህዝቢ ኣብ ሕማቕ ኣውዲቐ እየ እሞ ክሕግዞ እየ ክብል እዚ ኢልካ ንብዓት ሓርገፅ እንድዩ። ኤኒወይ ብዝኾነ ይኹን ግን እቲ ክበሃል ዝግብኦ ዳሕራይ እውን ክነስዕበሉ ንኽእል ኢና። ምናልባት ንእሽተይ ክብል ሃብተይ ኣገዳሲት ይውድእ ስለ ዘለኹ ሓራይ። ኦኬ፣ ሕጂ ህግደፍን ብልፅግናን መቸም ቅድም ዝነበሮም ፍቕሪ ተበቲኹ ሕጂ ኣብ ፍቕሪ ከም ዘየለዉ ፍሉጥ እዩ ማለት እዩ። ግን ከዓ ሕጂ ኣብዚ ክንፅር ዘሎ ነጥቢ ሃብተ ኣብ ክንዲ ንደረፍቲ ኮንሰርት ምግባር ጉዳይ ሰብኣውነት እንተኾይኑ ከም መንግስቲ ህግደፍስ እንታይ እዩ ገይሩ ትብል ሕቶ ክትምለስ ኣለዋ ማለት እዩ። ነዞም ተመዛበልቲ ዝበሃሉ ከም መንግስቲ ሕጂ እዚ ናይ ደረፍቲ ጉዳይ ለበዋ እዩ ከማን ሃብተ ለበዋ እያ እንተ ሰቢልካ ይላበወኩም ኢሉ እምበር ሓደ መጀመርያ እዚኦም ኣካላት ናይ መንግስቲ ይኮኑን ማለት እዩ። ደረፍቲ እዮም፣ ስነ ጥበበኛታት እዮም። ስለዚ እንተደልዮም ክደርፉ እዮም፣ እንተዘይደልዮም ከዓ ክገድፉ እዮም። እቲ ዝኸሓነ ፅልኢ እንተልይዎም ከይገብርዎ ክእሉ እዮም ማለት እዩ። ለበዋ ከያ ማለት እዩ። ብዝኾነ ግን መንግስቲ ህግደፍን መንግስቲ ብልፅግናን ዘለዎም ግርጭት ብዘየገድስ እዚ ብኤርትራ ዘሎ መንግስቲ ከም መንግስቲ ካብ ሰብኣውነት ተበጊሱ እንታይ ገይሩ ክሳብ ሕጂ ትብል ነጥቢ እያ ትምለስ ዘለዋ ማለት እዩ። ሕጂ ኣነ ብርግፅ ማለት እዩ ንሕና ንህዝቢ ትግራይ ረድኤት ክንህብ ደሊና ኣለና ተቐበሉና እንተኢሎም መቸም ኣይኣብዩን እዮም። እዚኣ ፍልጥቲ እያ። ህዝብኻ እንዳሞተ ድእደይ እያ። ካብ ሰብኣውነት ተበጊስካ ክትገብራ እንተፈቲንካ ዋላ ግርጭት ይሃልኻ ዋላ ሕጂ ትዝክር ኢኻ ሃብተ ንኣብነት ሕጂ ቃልሲ ህዝቢ ኤርትራ ምስ ደርጊ ኩናት እንዳገበረ እንከሎ ረድኤት ክኣቱ ደርግን ህዝባዊ ግንባርን ዝሰማምዕሉ እዋን እውን ነይሩ እዩ ማለት ነይሩ። ኣብ ባፅዕ ምስ ተታሕዘ ከፊቶሞ ነይሮም መንገዲ ናይ ባፅዕ። ያ። ወላ ወያኔ እውን ክሳብ ዓዲግራት ክኣቱ። ሕጂ ኣብ ክንዲ ንደረፍቲ ከም ሓውሲ ለበዋ ጌርካ ምቕራብ እቲ መንግስትስ እንታይ እዩ ገይሩ? ናይቲ ዝፈፀሞ በደል ካሕሳ ክኸውን ዝኽእልስ እንታይ ገይሩ ዝብል ነገር ኢና ከነምፅእ ዘለና ማለት እዩ። ምክንያቱ ዋላ እኳ እዞም ሕጂ ደረፍቲ ዘለዉ ኣብቲ ኩናት ናይ ትግራይ ግደ እንተሃለዎም ግን እቲ ኩናት ዘበገሱ ይኮኑን፣ መንግስቲ ይኮኑን እዚኣቶም። እስካኒ ኣብቲ ኩናት ዝፈጠረን በደል ዝፈፀመን እቲ መንግስቲ እዩ ማለት እዩ። እሞ ሕጂ እዚ ኣብ ኤርትራ ዘሎ ስርዓት ናይ ብሓቂ ሰብኣውነት ዝስምዖ እንተኮይኑ ከም መንግስትስ እንታይ እዩ ገይሩ ዝብል ሕቶ ኢና ክንምልስ ዘለና ማለት ከም መዝሙር ግን ሓንቲ ነገር ኣዘኻኺርኒ። ትማሊ ትማሊ ማዕበል ክፍላይ ኣብ ጎደናታት ናይ ኣስመራ ዝወደቓ ኣዴታት ክሕግዝ ምስ ፈተነ እንታይ እዩ ነይሩ መልሲ ናይ ህግደፍ? እንተ ናይ ብሓቂ ሰብኣውነት ናይ ትግራይ ሃልይዎ ኮይኑ ማለት ኣብ ኤርትራ ዘለዋ ኣዴታት ደቀን ዝሰኣና፣ ደቀን ዝተሰውኡ፣ ኣብ ድኽነት ዝወደቓ ክሕግዝ ምስ ፈተነ ኖ ፍጹም እዮም ኢሎም ማለት። ብቐዳማይ ከዓ ባዕሎም ከዓኒ ኣብ ጎደናታት ዝወደቑ ሰባት ኣርእዮምና ማለት እዩ። ስለዚ ኣብ ኤርትራ ጥሜት የለን ድዩ ንምዃኑ? ህዝቢ ኤርትራ ኣበየናይ ድኽነት ወዲቑ ምህላው ይፍለጥ እንዲ። ስለዚ ህግደፍ ኣብ ኤርትራ ዘሎ ጥሜት ሓቢኡ ኣብ ትግራይ ዘሎ ጥሜት ድራማ ክሰርሕ ትኽክል ኣይኮነን። ኣብ ኤርትራ መዓት ጥሜት ኣሎ፣ መዓት ድኽነት ኣሎ፣ ኣብ ጎደና ዝወደቑ ሰባት ኣለዉ። ነዚኦም ሓንቲ መዓልቲ ክሕግዞም ኣይትርእን ኢኻ፣ ክትሕግዞም ትደሊኻ እውን ኣይከኣልን እዩ ማለት። ስለምንታይ? ኣብ ኤርትራ ጥሜት ኣሎ ተባሂሉ ኣፍልጦ ንጥሜት ክህብ ኣይደልን እዩ እዚ መንግስቲ እዚ። እዚ ባህሪ ናይ ዲክታቶራት እዩ ማለት። ንዝክር ኢና በዓል ሃይለ ስላሴ፣ በዓል ደርጊ ጥሜት እንዳሃለዎ እንከሎ ፍጹም ጥሜት የለን እዮም ዝብሉ ነይሮም ማለት። ዋላ ኣብይ እውን ሕጂ እኮ እውን ከምኡ ይብል ኣሎ፣ ጥሜት የለን ይብል ኣሎ ማለት። ህግደፍ ከዓ ኣብ ኤርትራ ጥሜት የለን እዩ ዝብል ማለት። ኩሉ ባህርያቶም ሓደ እዩ ማለት። ብዝኾነ ግን ሓላይ ናይ ህዝቢ ኤርትራ ዘይኮንካ ናይቶም ኣብ ጎደና ዝወደቑ ዜጋታት ኤርትራ ክትከውን ዘይበቓዕካ፣ ዘይከኣልካ፣ ኣብ ትግራይ ዘሎ ጥሜት ክዕንግል እየ ምባል ካብ ድራማ ምዃን ሓሊፉ ትርጉም ዘለዎ ኣይኮነን ክብል እየ ዝደሊ ብሓፂሩ ማለት። ብጣዕሚ ፅቡቕ። በቃ ካብቲ ዝሓለፈ ሕፅር ክነብላ ኢና ኢልና እውን ሓሲበ። ምክንያቱ ሰማዕትና እውን ከምኡ እዮም ክብሉ ፀኒሖም እሞ ተኣኽለና እያ ናይ ሎም መዓልቲ ዝነበረትና ፃንሒት ኣብዚኣ እንተወዳእና እያ ትሓይሽ ዝብል እምነት ኣለኒ። እንተሊና ዝውሰኽ ከዓ ካልእ ግዜ ደማሚርና ምስ ዝመፅእ ክንገብሮ። የቐኒልና። ብጣዕሚ የቐኒልና። ዝኸበርኩምን ዝኸበርክንን ሰማዕትን ተኸታተልትን ናይ ሬድስ ኤረይ፣ ጻንሒትና እዚኣ ትመስል ነይራ። እስኹም እውን ምሳና ሓቢርኩም ሼር ላይክ እንዳገበርኩም ትከታተሉና ጸኒሕኩም ክትኮኑ ትምኒትና እዩ። ቀኔልና ወሓቅኻ እያ። ብጣዕሚ እየ ዘመስግን። ቀኔልና። ብጣዕሚ እየ ዘመስግን። ቀኔልና ብሽም ሰማዕትና ኩሉ ግዜ ኣብ ግዜኹምን እዋንኩምን ጻውዒትና ሰሚዕኩም ምስ ህዝብና ንክተራኽቡናን ሓሳብኩም ንህዝቢ ሓሳብ ንክትህቡን ከምኡ እውን እዋናውን ወድዓውን ኩነታት ክንግምግምን ምኽኣልና እዚ ግዜ እዚ ምርካብና ቀሊል ኣይኮነን እሞ ደጊመ የቐንየለይ ብምባል ናይ ሎም መዓልቲ ዝነበረትና ጻንሒት ኣብዚኣ ኣውድእ ኣለኹ። መርሓባ። ንሕና እውን የቐንየልና። ድሮ ኣውደ ዓመት ኢና ዘለና እሞ ርሑስ ሓድሽ ዓመት። ዋው ያ ጽቡቕ ኣለኻ። ሓሊፉ ኣሎ ናትና ናይ ኣሜሪካ ቴንክስጊቪንግ ባ ክርስማስ፣ ከምኡ ከዓ ናይ ዓድና መጸ ኣሎ ልደት፣ ሓድሽ ዓመት ከዓ ብኣውርኡ ርሑስ ሓድሽ ዓመት ይግበረልና። መሐጎሲ ናይቲ ኩሉ ጽጉምን ድኻን ዝኾነሉ ናይ ለውጢ ግዜ ይግበረልና። ኣሜን።